ሃሌሉያ ሃሌሉያ የማይረሳ እግዚአብሔር ሃሌሉያ ሃሌሉያ ክንዝምረሉ ኢና ሕጂኻ ሃሌሉያ ሃሌሉያ ንስሙ ክንቃንየሉ ኢና ሃሌሉያ ክንዝምረሉ ኢና ሃሌሉያ ንኽብሩ ዝኸውን ሃሌሉያ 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 ኦ ሃሌሉያ ሃሌሉያ ናይ እግዚአብሔር ቃል ሃሌሉያ هذا سفرة خمزي بالهاليلويا نعملاخ أم مقدسو أمسكنوه أبتفر سلطانو أمسكنوه سلتي كبرتات حيلو أمسكنوه كم بزه إبيتو أمسكنوه هاليلويا بدمس ملكت أمسكنوه ببجنان مسكون أمسكنوه بخبرون بسعسيتنا أمسكنوه بقانا أوتارن إنبلتان أمسكنوه جل بزبل صناص لا مسكنوه بتعوم زدحايو صناص لا مسكنوه تنفاس زلوا كله نجابير يمسكنه تنفاس زلوا كله نجابير يمسكنه هاليلويا هاليلويا سلازقبو هاليلويا سلازقبرت راي هاليلويا هاليلويا راي سلازقبو هاليلويا مسغانا سلازقبو هاليلويا نعم لا عم مقدسو امسكنه ابطفر سلطانو امسكنه سلتي كبرتات حيلو امسكنه كم بزه بيتو امسكنو هاليلويا بدمص ملخت امسكنو ببغنان مسنقون امسكنو بخبرون بسعسيتنا امسكنو بقانا اوتارن انبلتان امسكنو چلچل زبل بزبل صناصل امسكنو بطوم زدحايو صناصل امسكنو هاليلويا تنفاس زلو كله نغزيابير يمسكنو هاليلويا تنفاس زلو كله هاليلويا هاليلويا تنفاس لزلنا مسينا لنا هاليلويا نوها هاليلويا كنمسكنوينا سلازقبو هاليلويا مسغانان كبرن وداسن كوسد بقو سلازخونه هاليلويا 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 بقو سلازخونه هاليلويا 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 املاخنا هاليلويا زلخو يزلخو زبل هاليلويا هاليلويا يالهنا ينبرك هاليلويا يا እግዚአብሔር هاليلويا ይህን አምላካችን ሃሌሉያ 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 ሰማይ ዙፋንከ ሃሌሉያ هاليلويا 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 باركك لنا እግዚአብሔር نودسك هاليلويا ስለዚህ ግባካ هاليلويا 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 سماء زوفانك مدري مركزي እግርኻ بهياونتك تنبي كاب زلالم نزلالم كبيرك كاب زلالم نزلالم كبيرك كاب زلالم نزلالم نجيسك كاب زلالم نزلالم نكيسك كاب زلالم نزلالم كبيرك كاب زلالم نزلالم كبيرك كاب زلالم نزلالم نكيسك كاب زلالم نزلالم نكيسك كاب زلالم نزلالم كبيرك كاب زلالم نزلالم كبيرك كاب زلالم نزلالم نكيسك كاب زلالم نزلالم نكيسك كاب زلالم نزلالم كبيرك كاب زلالم نزلالم كبيرك كاب زلالم نزلالم نكيسك كاب زلالم نزلالم نكيسك
ካብ ዘላለም ንዘላለም ከቢርካ ካብ ዘላለም ንዘላለም ከቢርካ ካብ ዘላለም ንዘላለም ንጊስካ ካብ ዘላለም ንዘላለም ንጊስካ ሃሌሉያ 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 እግዚአብሔር ንጉሥ ሃሌሉያ ሃሌሉያ የነገሥታት ንጉሥ የጌቶች ጌታ እግዚአብሔር ሃሌሉያ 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 ሰማይ ዙፋንካ ምድሪ መርከዚ እግርኻ ብሕያውነትካ ትነብር ካብ ዘላለም ንዘላለም ከቢርካ ካብ ዘላለም ንዘላለም ከቢርካ ካብ ዘላለም ንዘላለም ነጊስካ ካብ ዘላለም ንዘላለም ነጊስካ ካብ ዘላለም ንዘላለም ከቢርካ ካብ ዘላለም ንዘላለም ከቢርካ ካብ ዘላለም ንዘላለም ነጊስካ ካብ ዘላለም ንዘላለም ነጊስካ ሰማይ ዙፋንካ ምድሪ መርከዚ እግርኻ ብሕያውነትካ ትነብር ካብ ዘላለም ንዘላለም ከቢርካ ከቢርካ ካብ ዘላለም ንዘላለም ነጊስካ ካብ ዘላለም ንዘላለም ነጊስካ ካብ ዘላለም ንዘላለም ከቢርካ ካብ ዘላለም ንዘላለም ከቢርካ ካብ ዘላለም ንዘላለም ከቢርካ ካብ ዘላለም ንዘላለም ነጊስካ ክንደይ ዘደንቕ ኣምላኽኻ ክንደይ ዘደንቕ ኣምላኽኻ ኣምላኽኻ ዘደንቕ ኣምላኽኻ ዘደንቕ ኣምላኽኻ ዘደንቕ ኣምላኽኻ ክንደይ ዘደንቕ ኣምላኽኻ ዘደንቕ ኣምላኽኻ ዘደንቕ ኣምላኽኻ ዘደንቕ ኣምላኽኻ ክንደይ ዘደንቕ ኣምላኽኻ ዘደንቕ ኣምላኽኻ ዘደንቕ ኣምላኽኻ ዘደንቕ ኣምላኽኻ ክንደይ ዘደንቕ ኣምላኽኻ ዘደንቕ ኣምላኽኻ ዘደንቕ ኣምላኽኻ ዘደንቕ ኣምላኽኻ ክንደይ ዘደንቕ ኣምላኽኻ ነድመካለና እግዚአብሔር ሃሌሉያ እንበካለሁ
أخبرك له أباركك أباركك له أملاخي أباركك له أملخك أملخك له أملاخي أملخك له أملخك له أملاخي أملخك له أخبرك أخبرك له أملاخي أخبرك له أباركك أباركك له أملاخي أباركك له أملخك أملخك له ስለዚህ ግባዕካ أملخك له أملخك أملخك له أملاخي أملخك له أبيها أبيها أخبرك ጎይታዬኻ ፍርሃት ንጉሥኻ ንጉሥኻ ንግዛትካ ኣምላኺኻ እምልኸካ ዓቢኻ እምረካ ጎይታዬኻ ጎይታዬኻ ፍርሃት ንጉሥኻ ንጉሥኻ ንግዛትካ ኣምላኺኻ እምልኸካ أبيها ዓቢኻ እኽብረካ ጎይታዬኻ ጎይታዬኻ ይፈርሃካ ንጉሥኻ ንጉሥኻ ንግዛትካ ኣምላኺኻ ኣምላኺኻ እምልኸካ أبيها ዓቢኻ እኽብረካ ጎይታዬኻ ጎይታዬኻ ይፈርሃካ ንጉሥኻ ንጉሥኻ ንግዛትካ ኣምላኺኻ ኣምላኺኻ እምልኸካ أملخك له أملاخي أملخك له أملخك له أملاخي أملخك له أملخك أملخك له ስለዚህ ግባዕካ እግዚአብሔር ስለዚህ ግባዕካ أملخك له أخبرك أخبرك له أملاخي أخبرك له باركك أعرفك له أملاخي أعرفك له أخبرك أخبرك له أملاخي أخبرك له أملخك أملخك له أملخي أملخك له أملخك له أملخي أملخك له ስለዚህ ግባዕካ እግዚአብሔር ሃሌሉያ ሃሌሉያ አቢኢካ እግዚአብሔር ዓብይ ሃሌሉያ ካብቲ ዝተባለልካ ንላዕሊ ሃሌሉያ ሃሌሉያ ዓብይኻ እግዚአብሔር ዓብይ ካብቲ ዝተባረካ ንላዕሊ ዓቢኻ እግዚአብሔር ዓብይ ነምልኸካ ኣሎ እግዚአብሔር ዓብይ ዓቢኻ እግዚአብሔር ዓብይ ካብቲ ዝተባረካ ንላዕሊ ዓቢኻ እግዚአብሔር ዓብይ ንሰግደልካ ንሰግደልካ ኣሎ እግዚአብሔር ዓብይ ዓብይኻ ዓቢኻ
ነብይካ ኣሎ እግዚአብሔር አቤኻ እግዚአብሔር አቤኻ እግዚአብሔር አቤት ካብቲ ዝተባረካ ንላዕሊ አቤኻ እግዚአብሔር አቤት ነምልኸካ ነምልኸካ ኣሎ እግዚአብሔር አቤት አቤኻ እግዚአብሔር አቤት ካብቲ ዝተባረካ ንላዕሊ አቤኻ እግዚአብሔር አቤት ንሰግደልካ ንሰግደልካ ኣሎ እግዚአብሔር አቤኻ አቤኻ እግዚአብሔር አቤት ካብቲ ዝተባረካ ንላዕሊ አቤኻ እግዚአብሔር አቤት ነብይካ ነብይካ ኣሎ እግዚአብሔር አቤት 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 ንፈርሐካ ንፈርሐካ እግዚአብሔር አቤት ነኽብረካ ነብረካ እግዚአብሔር አቤት ነንግሰካ ነንግሰካ እግዚአብሔር አቤት ንፈርሐካ ንፈርሐካ እግዚአብሔር አቤት ነኽብረካ እግዚአብሔር አቤት ንግዛእካ ግዛእካ እግዚአብሔር አቤት ነንግሰካ ነንግሰካ እግዚአብሔር አቤት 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 ሃሌሉያ ሃሌሉያ ኣምልኸካ ኣብ ዘመን ህይወተይ እሰግደልካ ወፈቃር ኢየሱሰይ ሃሌሉያ ሃሌሉያ ኣምልኸካ ኣብ ዘመን ህይወተይ እሰግደልካ ወፈቃር ኢየሱሰይ ናይ ምስጋና ህውዝውዝ ዘልካ ንዘለዓለም ከኽብሮ የስልካ ሽግናይ ምስጋና ህውዝውዝ ዘልካ ንዘለዓለም ከንግሶዬ ከኽብሮ የስልካ ኣምልኸካ ኣምልኸካ ኣብ ዘመን ህይወተይ እሰግደልካ ወፈቃር ኢየሱሰይ ሽግናይ ምስጋና ህውዝውዝ ዘልካ ንዘለዓለም ከኽብሮ የስልካ ሽግናይ ምስጋና ህውዝውዝ ዘልካ ንዘለዓለም ከንግሶዬ ከኽብሮ ኣምልኸካ ኣምልኸካ ኣብ ዘመን ህይወተይ እሰግደልካ ወፈቃር ኢየሱሰይ ሽግናይ ምስጋና ህውዝውዝ ዘልካ ንዘለዓለም ከኽብሮ የስልካ ሽግናይ ምስጋና ህውዝውዝ ዘልካ ንዘለዓለም ከንግሶ የስልካ ኣምልኸካ
ኣብ ዘመን ሕይወተይ ንሰግደልካ ወፈቃር ኢየሱሰይ ሽግናይ ምስጋናይ እውዝውዘልካ ንዘለዓለም ከኽብሮ የስካ ሽግናይ ምስጋናይ እውዝውዘልካ ንዘለዓለም ከንግሶ የስካ ቅዱስ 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 ኃያል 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 ቅዱስ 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 ኃያል ክብር ይሁን ምስጋና በጽድቅ የተሞላ ድንቅ አምላክ ነህና ድንቅ አምላክ ነህና ክብር ይሁን ክብር ላንተ ብቻ ክብር ይሁን ምስጋና በጽድቅ የተሞላ ድንቅ አምላክ ነህና ድንቅ አምላክ ነህና ድንቅ አምላክ ነህና ድንቅ አምላክ ነህና ላመልክ እወዳለሁ ላመልክ እወዳለሁ ላመልክ ልናከብርህ እንወዳለን እግዚአብሔር
ልናነግስ እንወዳለን። ሃሌሉያ በሕይወታችን ላይ ሃሌሉያ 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 ሃሌሉያ። አንተ ብቻ ንገስ እግዚአብሔር በሕይወታችን ላይ አንተ ብቻ ክበር እግዚአብሔር በሕይወታችን ላይ ሃሌሉያ ሃሌሉያ ሃሌሉያ። ክብር ይሆን ክብር ይሆን ምስጋና በጽድቅ የተሞላ ድንቅ አምላክ ነህና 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 ላመልክ እወዳለሁ ላመልክ እወዳለሁ ላመልክ እወዳለሁ ላነግስ እወዳለሁ ላነግስ እወዳለሁ ላነግስ እወዳለሁ ላደንቅ እወዳለሁ ላደንቅ እወዳለሁ ላደንቅ እወዳለሁ ላከብር እወዳለሁ ላከብር እወዳለሁ ላከብር እወዳለሁ ላከብር ላመልክ እወዳለሁ ላመልክ እወዳለሁ ላመልክ እወዳለሁ ሃሌሉያ ሃሌሉያ። ልናመልክ እንወዳለን በሕይወታችን ሃሌሉያ። ልንሾምህ እንወዳለን እግዚአብሔር ሃሌሉያ ሃሌሉያ ሃሌሉያ። አንተ አምላካችን ሃሌሉያ። ዛሬም ልንሾምህ እንወዳለን እግዚአብሔር ሃሌሉያ። ማንንም በሕይወታችን አንሾምም እግዚአብሔር ሃሌሉያ። ዛሬም በሕይወታችን አንተ ልንሾም እንወዳለን ሃሌሉያ ሃሌሉያ ሃሌሉያ። ዛሬም ልንሾም እንወዳለን እግዚአብሔር። ዛሬም አንተን ብቻ ልናከብር ሃሌሉያ። ነገሮቻችንን ሃሌሉያ በሕይወታችን ላይ አንሾምም ሃሌሉያ። ያለን ነገር በሕይወታችን ላይ አንሾምም እግዚአብሔር። አንተን ብቻ እንሾማለን ሃሌሉያ። አንተን ብቻ እንሾማለን ሃሌሉያ ሃሌሉያ ሃሌሉያ። ክብር ብቻ ለአንተ ይሁን ሃሌሉያ። ክብር ብቻ ለአንተ ይሁን እግዚአብሔር ሃሌሉያ። ስለሚገባህ ክብር ሃሌሉያ ያለህ የነበርክ እግዚአብሔር ሃሌሉያ። አንተ አልፋ አንተ ኦሜጋ ሃሌሉያ ሃሌሉያ ሃሌሉያ። ላመልክ እወዳለሁ ላመልክ እወዳለሁ ላመልክ እወዳለሁ ላመልክ ላነግስ እወዳለሁ ላነግስ እወዳለሁ ላነግስ እወዳለሁ ላነግስ ልሾም እወዳለሁ ልሾም በሕይወቴ ላይ ዛሬም እወዳለሁ ልሾም እወዳለሁ ልሾም ላከብር እወዳለሁ ላከብር እወዳለሁ ላከብር እወዳለሁ ላከብር ላነግስ አንተን ብቻ ላነግስ እግዚአብሔር ዛሬም በሕይወቴ ላይ አንተን ብቻ ላነግስ ሃሌሉያ ላመልክ እወዳለሁ
እወዳለሁ ላመልክ እወዳለሁ ላመልክ ልሾም እወዳለሁ ልሾም እወዳለሁ ልሾም እወዳለሁ ልሾም ሃሌሉያ ሃሌሉያ ዛሬም አንተን ብቻ ልንሾም ደግመን ልንሾም በሕይወታችን ላይ ሃሌሉያ ያለን ነገር ሃሌሉያ ሃሌሉያ አይገዛንም ካሁን በኋላ ሃሌሉያ አንተን ብቻ ልንሾም ሃሌሉያ በሕይወታችን ላይ ሃሌሉያ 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 እንወድሃለን እናከብርሃለን እናመልክሃለን እግዚአብሔር ምስጋናና ክብር ስለሚገባ ሃሌሉያ ውዳሴ ለመውሰድ ብቁ የሆንክ አምላክ እግዚአብሔር ሆይ ተመስገን ሃሌሉያ ተመስገን ሃሌሉያ ሃሌሉያ እንናፍቃለን እግዚአብሔርን ሃሌሉያ እንናፍቃለን ሃሌሉያ 24 ሰዓት ስናመልከው እግዚአብሔርን ሃሌሉያ እናፍቃለሁ ሃሌሉያ እናፍቃለሁ ሃሌሉያ እናፍቃለን ሃሌሉያ አንተም ሃሌሉያ 24 ሰዓት ልናመልክ ሃሌሉያ ሃሌሉያ እግዚአብሔር ይመስገን ሃሌሉያ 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 ይህንን እግዚአብሔርን እያደነቅን ሃሌሉያ ሃሌሉያ በሚከበን ነገር ላይ ደግሞ ሃሌሉያ ሃሌሉያ እንዘምራለን ሃሌሉያ ማዕበላት ባህሪ እንተተናወፀ አቦ አይተረፈኔ ክሳገሬ ክነው ባህሪ ካብቲ ዘዳለ ወለይ በረከት አይተረፈኔ ሃሌሉያ በረከት አይጎድልኔ ናአምላኸ ከምቲ ዝበለኒ ከም ዝገብሮ ያአምኖዬ ሃሌሉያ ያአምኖዬ ናአምላኸ ሃሌሉያ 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 ነገራችን አይዘንም ሃሌሉያ ሃሌሉያ Hallelujah, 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 hallelujah. ማዕበላት ባህሪ ሃሌሉያ እንተ ተናወፀ አቦ አይተርፍን ክሳ ገሬክ ነው ባህሪ ካብቲ ዘዳለ ወለ በረከት አይተርፍኔ ሃሌሉያ ሃሌሉያ እግዚአብሔር ምሳይ ስለዘሎ ሃሌሉያ አይተርፍኔ ሃሌሉያ ሃሌሉያ እግዚአብሔር ምሳይ ስለዘሎ ሃሌሉያ ሃሌሉያ ክሳገሬ ናብቲ ዝበለኒ ሃሌሉያ ማዕበላት ባሪ ትተናወፀ አቡ አይተርፍ ክሳገሬ ከኔው ባሪ ካብቲ ዘዳለ ወለይ በረከት አይተርፍ በረከት አይቆርፍ ማዕበላት ባሪ ትተናወፀ አቡ አይተርፍ ክሳገሬ ከኔው ባሪ ካብቲ ዘዳለ ወለይ በረከት አይተርፍ በረከት አይቆርፍ ማዕበላት ባሪ ትተናወፀ አቡ አይተርፍ ክሳገሬ ከኔው ባሪ ካብቲ ዘዳለ ወለይ በረከት አይተርፍ በረከት አይተርፍ አምላኬ ከምቲ ዝበለኒ ከምዚ ገብሮ ይአምኖዬ አምላኬ ከምቲ ዝበለኒ ከምዚ ገብሮ ይአምኖዬ I'm
ሃሌሉያ ናብቲ ዘዳለወልካ ሃሌሉያ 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 ኣኽራናት ኣብ ዙርያ ኣኽራናት ኣብ ዙርያ ትኸበበኒ እምነተይ ኣይጠፍእ ክወርሶየ ነቲ ዝበለ እቲ ዓብይ ከረ እቲ ዓብይ ኸረ ብጸጋ ኣምላኸይ ጐልጐል ክኸውን ኣኽራናት ኣብ ዙርያይ ትኸበበኒ እምነተይ ኣይጠፍእ ክወርሶየ ነቲ ዝበለ እቲ ዓብይ ከረ ብጸጋ ኣምላኸይ ጐልጐል ክኸውን እዩ ንኣምላኸይ ከምቲ ዝበለኒ ከም ዝገብሮ ይኣምኑይ ንኣምላኸይ ከምቲ ዝበለኒ ከም ዝገብሮ ይኣምኑይ ሃሌሉያ ኣይንተርፈኒና ሃሌሉያ ሃሌሉያ ነገራት ከም ዝብሉና አይደለም ሃሌሉያ ንስኻ ከም ትብለና ሃሌሉያ ማዕበላት ባሪ ተተናወፀ ሃቡ ኣይተርፈ ክሳገሬ ክንዮ ባሪ ካብቲ ዘዳለወለይ በረኸት ኣይተርፈ በረኸት ኣይተርፈ ማዕበላት ባሪ ተተናወፀ ሃቡ ኣይተርፈ ክሳገሬ ክንዮ ባሪ ካብቲ ዘዳለወለይ በረኸት ኣይተርፈ በረኸት ኣይተርፈ ንኣምላኸይ ከምቲ ዝበለኒ ከም ዝገብሮ ይኣምኑይ ንኣምላኸይ ከምቲ ዝበለኒ ከም ዝገብሮ ሁሉ ትኽል ዓብይ ኣምላኽ ሁሉ ትኽል ኤልሻዳይ ሁሉ ትኽል ዓብይ ኣምላኽ ሁሉ ትኽል ኤልሻዳይ ሁሉ ትኽል ዓብይ ኣምላኽ ሁሉ ትኽል ኤልሻዳይ ሁሉ ነቲ ዘይከኣል ዝመስል ትኽእሎ ንስኻ ዝተመሳቐለቶ ትፈትሖ ነቲ ዘይከኣል ዝመስል ትኽእል ንስኻ ዝተመሳቐለቶ ትፈትሖ ነቲ ዘይከኣል ዝመስል ትኽእል ንስኻ ዝተመሳቐለቶ ትፈትሖ ስራሕካ
ንግስካ ከኽብረካ ከኽብረካ አንቺኑ ይሁንበይ ከንግስካ ንግስ ርየዮ ስራካ ከኽብረካ አንቺኑ ይሁንበይ ከንግስካ ንግስ ከኽብረካ ከኽብረካ አንቺኑ ይሁንበይ ከንግስካ ሃሌሉያ ሃሌሉያ ሁሉ ትኽእል እግዚአብሔር ሃሌሉያ አንተ ሁሉ ትኽእል ሁሉ ትኽእል ሃሌሉያ ሁሉ ትኽእል ሃሌሉያ አንተ ሁሉ ትኽእል ዓብይ አምላክ አንተ ሁሉ ትኽእል ኤልሻዳይ ጎይታ አንተ ሁሉ ትኽእል ዓብይ አምላክ አንተ ሁሉ ትኽእል ኤልሻዳይ ጎይታ አንተ ሁሉ ትኽእል ዓብይ አምላክ ሁሉ ትኽእል ኤልሻዳይ ጎይታ ነቲ ዘይካ ዝመስል ተኽእል ምስኻ ዝተመሳቐለ ሕቶ ትፈትወይ ነቲ ዘይካ ዝመስል ተኽእል ምስኻ ዝተመሳቐለ ሕቶ ትፈትወይ ነቲ ዘይካ ዝመስል ተኽእል ምስኻ ዝተመሳቐለ ሕቶ ተወደደ
ይገባሃልና ይገባሃልና ወዳጄ ይገባሃል ላንተ ይሁን ላንተ ይሁን አምልኮ ላንተ ይሁን ምስጋና ላንተ ይሁን አምልኮ ላንተ ይሁን ምስጋና ይገባሃልና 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 ወዳጄ ይገባሃልና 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 ይገባሃል ላንተ ይሁን አምልኮ ላንተ ይሁን ምስጋና ላንተ ይሁን አምልኮ ላንተ ይሁን ምስጋና ይገባሃልና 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 ወዳጄ ይገባሃልና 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 ወዳጄ ይገባሃልና አምላኬ ተባረክ ተወደድ ተቀደስ ይህም ላንተ ትንሽ ነው ግን ያለኝ እሰጥሃለሁ አምላኬ ተባረክ ተወደስ ተቀደስ ይህም ላንተ ትንሽ ነው ግን ያለኝ እሰጥሃለሁ ላንተ ይሁን አምልኮ ላንተ ይሁን ምስጋና ላንተ ይሁን አምልኮ ላንተ ይሁን ምስጋና ይገባሃልና ጌታዬ ይገባሃልና ይገባሃልና ስለሚገባ ስለሚገባ ይገባሃልና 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 ወዳጄ ይገባሃልና ምስጋና ውዳሴ ስለሚገባ ሃሌሉያ ሃሌሉያ አምላኬ ተባረክ ተወደስ ተቀደስ ይህም ላንተ ትንሽ ነው ግን ያለኝ እሰጥሃለሁ አምላኬ ተባረክ ተወደስ ተቀደስ ይህም ላንተ ትንሽ ነው ግን ያለኝ እሰጥሃለሁ ራሴን ከእግር በታች አዋርዳለሁ ራሴን ከእግር በታች ሃሌሉያ ሃሌሉያ እግዚአብሔር ለአንተ ክብርና ምስጋና ሃሌሉያ ስለሚገባ ሃሌሉያ ሃሌሉያ ከየት እንዳነሳህን እናውቃለን እግዚአብሔር ከየት እንዳወጣህን እናውቃለን እግዚአብሔር ሃሌሉያ ከየት እንዳነሳህን እናውቃለን እግዚአብሔር በአንተ ፊት ልንቆም የማይገባን ሰዎች ነበር ነገር ግን በልጅ በክርስቶስ ኢየሱስ ወደ አንተ ሃሌሉያ ወደ ቅድስተ ቅዱሳን እንድንገባ ያደረከን አንተ ነህና ስምህ ብሩክ ይሁን ኢየሱስ ስምህ ይባረክ ሃሌሉያ ላንተ ይሁን አምልኮ ላንተ ይሁን ምስጋና ላንተ ይሁን አምልኮ ላንተ ይሁን ምስጋና ይገባሃልና ጌታዬ ይገባሃልና ይገባሃልና ወዳጄ ይገባሃል ይገባሃል ይገባሃልና ጌታዬ ይገባሃልና
ይገባሃልና ወዳጄ ይገባሃልና ላንተ ይሁን አምልኮ ላንተ ይሁን ምስጋና ላንተ ይሁን አምልኮ ላንተ ይሁን ምስጋና ይገባሃልና ጌታዬ ይገባሃልና ላንተ ብቻ ምስጋና ላንተ ብቻ አምልኮ እግዚአብሔር ሃሌሉያ በአንደበቶቻችን ሃሌሉያ ላንተ ብቻ ምስጋና ላንተ ብቻ አምልኮ እግዚአብሔር ሃሌሉያ ይገባሃልና ወዳጄ ይገባሃልና ሃሌሉያ ላንተ ይሁን አምልኮ ላንተ ይሁን ምስጋና ላንተ ይሁን አምልኮ ላንተ ይሁን ምስጋና ይገባሃልና ይገባህ ስለሚገባ ሃሌሉያ ይገባሃልና ወዳጄ ይገባሃልና ይገባሃልና ጌታዬ ይገባሃልና ስለሚገባህ እግዚአብሔር ይገባሃልና ወዳጄ ዛሬ ምን ባርካለን እግዚአብሔር ሃሌሉያ ስለሚገባህ ብቻ ዘምረናል ሃሌሉያ ስለሚገባህ ሃሌሉያ ተመስገን ሃሌሉያ አንተ ብቻ ተባረክ እግዚአብሔር ሃሌሉያ ተባረክ
ይገባሃልና አሜን ደስ ይልና ኢና ንእግዚአብሔር ነምልኾ ባህ ይልና ኢና ኻን እንታይ ስለ ዝኾነ ይግብኦ ስለ ዝኾነ ምስጋና ኣምልኾ ስግደት ዕቤት ኩሉ ናቱ ስለ ዝኾነ ኣምላኽ ይባረኽ ከይተሰከፍካ ኢኻ ትህቦ ሃሌሉያ ክንጸልይ ኢና ኣምላኽ ይመስገን ኩልና ክንጸልይ ኢና እግዚአብሔር ይመስገን ሃሌሉያ ላንተ ይሁን አምልኮ ላንተ ይሁን ላንተ ይሁን ላንተ ይሁን ይገባሃልና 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 ኢየሱስ ይገባሃል አምላኬ ተወደስ ዝነዓኻ ሒደትዩ ትዘሎኒ እህበክ ኣሜን ዝነዓኻ ሒደትዩ ትዘሎኒ እህበካ ይህምላንት በጣም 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 ግን ያለኝ አሜን እግዚአብሔር ዓብዩ ኩልና ካብ ዘለና ደው ኢልና እግዚአብሔር ይመስገን ከምቲ ኩሉ ግዜ ንገብሮ ቃል እግዚአብሔር ከነንብብ ኢና ሃሌሉያ እዝነዓኻ ሒደትዩ ትዘሎኒ እህበካ ሳስበው ማዳኑ ሳስበው ሳስበው ለእግዚአብሔር ምስጋና አነሰው በጣም አነሰው ወንጌል ሉቃስ ምዕራፍ 2 ክንግንጸል ኢና ኣምላኽ ይመስገን ወንጌል ሉቃስ ምዕራፍ 2 ካብ ቁጽሪ 8 ከምዚ ይብል ወንጌል ሉቃስ ምዕራፍ 2 ካብ ቁጽሪ 8 ኣብታ ምድሪ እቲኣ ብለይቲ ማሎም ክሕልው ኣብ መሮር ዝሓደሩ ጓሶት ነበሩ መልኣኽ እግዚኣብሔር ከዓ ኣብ ጥቖም ደው በለ ክብሪ እግዚኣብሔር ኣብ ዙርዮም በርሀ ኣሜን ብዙሕ ፍርሓት ከዓ ፈርሑ እቲ መልኣኽ ድማ ንሆሎሚ መድሓኒ ኣብ ዓዲ ዳዊት ተወሊድልኩም ስለ ዘሎ እንሆ ሎሚ መድሓኒ ኣብ ዓዲ ዳዊት ተወሊድልኩም ስለ ዘሎ ንሱኻ ክርስቶስ ጐይታ እዩ ኣሜን ንሱኻ ክርስቶስ ጐይታ እዩ ንኹሉ ህዝቢ ዝኸውን ዓብዪ ሓጐስ እበስረኩም ኣለኹ እሞ ኣይትፍርሑ ንኹሉ ህዝቢ ዝኸውን ዓብዪ ሓጐስ እበስረኩም ኣለኹ እሞ ኣይትፍርሑ ምልክት ድማ እዚ ይኹንኩም ኣብ መብልዕ ማል ብዓለባት ተጠቕለለ ህፃን ደቂሱ ክትረኽቡ ኢኹም በሎም ብዙሓት ሰራዊት ሰማይ ድማ ብድንገት ምስቲ መልኣኽ ተጸንቢሮም ክብሪ ንኣምላኽ ኣብ ላዕሊ ሰላም ከዓ ኣብ ምድሪ ኣብ መንጎቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ ወንጌል ማቴዎስ ምዕራፍ 2:1 ክሳብ 3 ከዓ ኢየሱስ ብዘመን ንጉስ ሄሮዶስ ኣብ ቤትልሔም ናይ ይሁዳ ምስ ተወልደ እነሆ ሰብ ጥበብ እቲ ተወልደ ንጉስ ኣይሁዳ በይ ኣሎ ኮኸብ ኣብ ምብራቕ ርኢና እሞ ክንሰግደሉ መጺና እናበሉ ካብ ምብራቕ ናብ ኢየሩሳሌም መጹ ንጉስ ሄሮዶስ ሰሚዑ ሰንበደ ኩላ ኢየሩሳሌም እውን ምስኡ ኣቦና ስለ ትፈትወና ተመስገን ንሕና ከዓ እዚና ኢና ንፈትወካ ንስኻ ዓብኢኻ ተመስገን ንስኻ ዓብኢኻ ክብሪ ይግባእካ ንስኻ ዓብኢኻ እግዚኣብሔር ተመስገን ሕጂ ድማ ከምዚ ብመንፈስካ ምሳና ጸናሕኻ ብመንፈስካ ምሳና ስለ ዘለኻ ንባርኸካ ቃልካ ስለ ትባርኸልና ተመስገን ክብሪ ኩሉ ንዓኻ ይኹን ብኢየሱስ ክርስቶስ ሓያል ስም ጸሊና ኣሜን እግዚአብሔር ይባርኽኩም ኮፍ ክንብል ኢና ኣምላኽ ይመስገን ኢየሱስ ጐይታ እዩ
نايلو ما عنتي أرستنا أنت أتبل حريت عمت أنت أتبل حريت عمت ويدما جابيري مسجن نخل السبز خون حجوس أبشركم الله ويدما أنتي نخل السبز خون حجوس تحندي لأخل تر استحيزو ما تخيتو بلو التقنيات وسكلتي وسلا زخوني زقنيات بتنا يلدتك قنياتيو ها بتغا حدش عمتيو حدش عمتيو سلازي زعمت زي أخاتيا حريت عمته زعمت انتيا حريت عمته انتي لا ما ريح تقصدي خبرنا دليو قال أملاخ مسجن ما ريح تقصديكم توصيتكم ولا ما تصبغ يا أملاخ مسجن يسوع قويتاي انتي لنا حريت عمت حدش عمت كان بعد كلنا وي كنسنبل كلنا وي لدتكم حنسا خمزي هايمانو ديو خوينو يسمعك وي قال بك امس عالم دخون كاليد مسلك انا نوسب كمزي سكف دي قالي اب قاليناون كمزي يسوس هصان كوينو سلستولد قال نهصانات قالون كمسلنا يخئلي ግን መጽሐፍ ቅዱስኩም ይኮን እንድል حدش عمت كما تسخول أملاخ مسجن أنت يالله حدش عدلي هاللويا حقوس هذا بالبك حقوس لمن تاي حدش عدلي ماتينا أملاخ مسجن أب حدش عمت تاي ماتيو حدش عدل حدش تسفى حدش كأنتي نخت عي نخت سرح تمال زي استخاخل كله مخ استخاخله تمال زي قبر كله مخ قبره تمال زي تعود كل لو مخ عوته تمال زي ملخ كله مدما خمل خلو جابيري مسجن دخيمه يصنحخو شحيت يصنحخو غوديله يصنحخو نعنتا خغبرو بقى نخشتخاخلو عدل وهابني كنت بز حلف استبهلنا بقى اب سماي ولا حنت حدش ነገር የለን እግዚአብሔር ንሱ እንታዩ ትማልን ሎም ንዘል ዓለምን ንሱ ህያዊ ማዓልታት ካኑ ዑንታ ይገብሮኒ አይምልከቶኒ ንዓና ደቂ ሰባት ግና ቀሚጥልናሎ አምላኽ መስገን ምክንያቱ ንሱ እንታይሉ አምላኽ በመጀመርታ ሰማይን ምድርን እንታይ ገበረ ፈጠረ ስለዚህ በመጀመርታ ሰማይን ምድርን ፈጠረ ሐበለስ ቀድመ መጀመርታ መናሎ ማለት እዩ ቀድመ መጀመርታ መናሎ ምክንያቱ ታይድ ብለሎ አምላኽ በመጀመርታ ይድ ብለሎ ታይገበረ ሰማይን ምድርን ፈጠረ ስለዚህ ቀድመ መጀመርታ መን ይዘሎ አምላኽ ይደሎ ነዚያስ ከመይገር ካሰርሕ ኻያ ይብሉ ኻሞ መጀመሪያ ከምዚ ገይረ ስለዚህ ቀድመ ዚያ መን ይደሎ ስኻኻ ደለኻ አምላኽ መስገን ኮንኳይድ ብለና ደለት መጽሐፍ أملاخ بمجمرتا سماين مدرين فترة قبلنا خلو قد بمجمرتا نسلو الشيء نسك وين أنا ملخو نتقد بمجمرتا سنبرا أملاخ نمجمرتا سجمرو أملاخ نعقنا مجمرتا لي بلا أملاخ كبرنا السمو يقول سلازي حدش عمد كما تخلونا عناقن صبوغي جابيري مسكن نعناقن انتايو صبوغي حدش عدل عنك جابيري مسكن كم ودمانا متساعتون دا قربنا خاسلن خيت واو نابت تشفخ عندك قربنا خاسلن خيد يسوع كاخ متصل زخونه تمعلتات كاي يقلطف سلادلوس دس بلكا يتايتاوخكم منيهم هاللويا فيش غيركم بقى جابيري مسكن تهاويخنا لنا مدحان خنريو تهاويخنا لنا قص خنري تهاويخنا لنا خنسعمو تهاويخنا لنا نعو خنحقفو تهاويخنا لنا بسفانو خنكون اب اقرو خنكون املاخ مسكن اذن هي رحقت نابره تاي قبركاي هاللويا يسوع قويتاي سلازي نزر استين تايجيريو ملاخ مسجن نابكلتي وبقى بتي حريت عمت يا እግዚአብሔርን መስገን ስለምንታይ ያኾም ኢለኽን ሞጽይና እንደገና ካታይልና ለና ንኹሉ ሰብ ዝኸውን ሓጎስ እዚ ልደት ክብል ኮሎ ናይ ኢየሱስ ክርስቶስ ልደት ክንሓስብ ኮለና ጥሪልካ ታይ ሕሰብ ሓጎስ ሕሰብ በቃ ሰማይ ይኾም ኢሉ ንሕና ይኮናን በቃ እስቲ ንሕና ይኮናን መሪጽናዮ ሰማይ መሪጾ መላእክት ምጽኢሎም ስታይሎም እንሆ ንኹሉ ሰብ ዝኸውን ሓጎስ እንታይ ይገብር ኣለኹ በቃ صحيح تاكل ده ايتاكل تدليخا تخلا تدليخا ايتتكلا بسكوت تخبل عدا يبلعن تدليخا بلعيو تدليخا ايتبلعيو لعلو كله جن يسوع انت يجيرو له توليد له املاخ مسكن نخل السب زخون حاغوس جن ماجي له اذا حاغوس زي واسا يكونن اذا حاغوس زي كنده عمتات تشميت استغبر حاغوس يحوات كنده موال انت يستغبر تشميت استغبرلو هذا اواج تاوج نيرو ابز فطرت معلاف سلسته اتاواج كم زيبل أمنجوهن أمنجوزا سبيتن أمنجوزرخان أمنجوزران كأ سلي
أتكل الله نسو رأسها خشفلقيو آمين نسخاد ما شخونه كتنكس يخابله ذا أواجزي أتأوجه ذا أواجزي እግዚአብሔር መጪ ታይገሩ አውጅዎ ሰማይ ዳአወጀ አዋጅ ስለዚህ ዛ አዋጅ ዝኻኽ ፍጸማለሁ እግዚአብሔር ይመስገን ርዕሱ ድጭፍለቃለሁ ርዕሱ ድጭፍለቅ ጸላአለሁ ንሱ ድማ ዲያብሎስ ተመጻርርተኩም ተባሂሉ ዝተጻፈ ንሱ ድማ ሰይጣን ስለዚህ እዚ አዋጅ እዚ ተአውጅ እዚ አዋጅ እዚ ምስተአወጀ ሽዕታይ መጪው እቲ ትጽቢት ምክንያቱ ብሰንከ ኃጢአት ዘአተወ كل عنوة يأتي كل عينة عنوة بسنك حاتيات آتي بسنك حاتيات كل عنوة مسأتوه እግዚአብሔር አዋጅ አውጅ ስለዚህ እንታይ ጀሚሩ ድሕርዚ አዋጅ እዚ ትጽቢት ተጀሚሩ ከመኒና ንጅምር አዳምን ሔዋንን ተሪእና ትጽቢት ነይርዎም ዘርኢ ክመጽእ ዳኽገብር ነቲ እኩይ ድጭፍልቕ ስለዚህ ሔዋን ካታ ይብለና ጠነሰት ወድኻ ወለደት ይብለና سموها من بلدته قائل بلدته تاي مالتي برديت أملاخ انتاي جيره سبت قبيل حجس اكزابير تاي جيريو ردي انيو سبت ما انتاي جيره تقبيل بلد ما خدياتو خد صبيعات انيها قد نسقل كاي ولدنيو سعادك خاخ بزحيلو واي منياتو حاتيات كوميو اتسقى يالو انت خقبريلو واقن زاقي كمتشي قند صبانيرو سلازي تايلا برديت أملاخ سبت قبيلة بدحريو نأبيل كا ولدتي بلنا عندما ما تعب كل استنبيبكم تسنعهم أبيل مالت انتاي مخان الترجمة أنا بزح نأبيل سي كابتم شموم ديت الترجمة يا عبد ما تعب كل برديت أملاخ انتاي قبلكم سبت قبل كلاس انتاي لا تقولوا كايل بلدته شعد ما دقي ما ود ولدت سموها من بلدته أبيل بلدته حجة قد ساني تقدم أي فوكس أوي دلو نوعية تحسب زلا ما خني أتوخ تصبيت صنحة الله زين ده حرت أشوفه رينا مالتي أو طريقنا يكونن أبيل مستقتل دما ماليشان من وليدا نسيت ماشي شو عندها إلا خندت أبيل كائل زقتلوسي متى كعتو أملاخ أنت هيجيبي ده وين حدش تقبل هذيتو متى كعته لك تتصبينا قال له ومالتي تتصبيو سلازي السمو من بلدته سيت بلدته يبلنا تتصبيت له دتأوج أوج له نعوها أنت له تتصبيت له حواتي كتصبيه مصنيحهم مالتي كم ترى يكون تجيزين دقت سألنا أنت خيرنا لو ما خام زفترة سلنا نبب زلنا صبوي عند حلقة تسيل كاد ما مالتي نه كاشعو تهزبي كل جزء حالفنا نريته له مدحاني تتصبيه له السب سلازي انتهيلو لا ميك دما تاي قبله ولد مش ولد انتهيلو أبزا أملاخ درجة ما مدري كاب كل عيانا نسعرنا نستخبرنا يسبزي كتس أنا عنا إيلوس من بلو نه متسنا نعبك متسنا سبت يتصبنيرو متسنا يتصب مدحاني يتصب مدحاني دلي متسنا يتصب له بقى نتعواج تيقبر له يتصب له تتصبيتنا نري مالك عند قد سألك كيد بقى أبراهام كومو بقى أبراهام كومو እግዚአብሔር ታይሎ በቃ ብዘርኻ ዳባረኽኩ ክባርኸከ አሕዛብ ኩላ ምድሪ ድማ ባእኻ ተኸገብርዮም ክባርኹ የሚሎ ስለዚ ትጽቢት ኣለዎ ግን ምውላድካ ኣብይ ሽዑ እንታይ ይብላ ኣሎ ኤልኤዘር ይኽወርሰኒ ገለ ምስ በለሱ ኖ ኢልዎ በቃ እንታይ እግዚኣብሔር ራይ ሕጂ ትጽቢት ክሳብ ሕጂ ግና እንታይ የገበርካንን ውላድ ይሃብካንን እንዳበለስ እንታይ ይገብር ነይሩ ይካታዕ እንታይ ክኾነ ግሱእ እንደለዎ ገለ ዝጽበዮ ነገር ስለ ዘሎ ይሕዋተይ ولا خسوا إلو مسكذا ونتاي جري أبوتي مشوات سخون عن شيء تخلص نهالليلو تدسوا على أبي الليلو شو جنا تسفي كورس إجابير تخجبريلو نرسو تاي نتي خستاي سخ حالي إجابير كحالي أملاكم صيلو أملاكم مسكين إجابير كأمشوا إجابير كأمشوا حجي تثبيت بقى نهريو بقول كخن بسدران تايجيرومي يشبه أميرهم بقى يقوب بعلو أبتي 40 ساعة ندحر دارينا ندق كلهم مريقوم باريخوم دابارخ كخيت سانيحس هندا بتشعن تايبل كمرقو كويس سانيح بقى توم دقو زخونون دا ترعيو
بأمنات كوينو بمنفس كوينو بمنفس تنبيت كوينو دا تزارب دا بارخهم دا مرقهم كلشي كيدو خيدوس هند بدوي لشو انتايبل واملاخ انتاي قبر له مدحان كاتبيها له أما نقول مرقة أما نقول ندق خبلهم تصنح كله حلف يلستايلو واملاخ مدحان كاتاي قبر له يصبيها له مخنياتو ابتخ زارب كله انتايلو تزاريبي او انتايري له كاب يهودا زنق خم توص منغست خم توص نسا دما خم تجزء ريو الله سلازي واملاخ مدحان كاتبل له زمدحان زحواتي بزحات كاب روح قري امتاي غبر ويلم تساليمو محاليفهم يسبل دحرك نبلوينا دزللنا دنطرنا دحقسنا حجون دچدرنا دلكوس يبقى دحانه سبدا خچدريم هاليلويا سي مشي بعلو تسبيت هالو تايلومي كم زخماي دبل النبي تخغبري لومي كتسالكومي كل عندها تتصبيت حل يصبي يمدلو يصبي يدلو كله بقى إساس أبتم بيتو تساريبو قال ترجم كله خلي قل أنت عليه من مخيب سمات شندي خاص أنت تتقبل أنت تورد إذا نقدر زي سمات شندي عند حد عين وريد كات رايز عربك من مكوا خال ترجمون كله أصله بعابي يقول سمات شندي حزورة ده حدا قويتا قلنا الله عمله خمسة يسوع قويتا سلازي أنت تثبت كم سنة بلاي دقت مالتي بعلهم كات تقصلوه مالتي يسوع قويتا تتثبت رايقنا يكون النير توديت كالو هاليلويا توديت كالو اتتصلاها انتا يمصالو يفلطيو ديابلوس كا انتا يمصالو تايغبري يفلطيو سلازو وديت አለው ቃየል ተወሊዱ አቤል ተወሊዱ ጥሪ ለአቲ ኻሱ ደቃ ዘርየ ጽንት ካሱ ቃየል ታይገበሮ ናአቤል ታይገበሮ ቀተሎ ስለዚህ اتقتالي اتقاتقتالي اموها نصح قال እግዚአብሔር ድመስከረሉ በሰባት ግን ታሪክ አይነበሩን አቤልስ አብትገዛስ ተጽቢት ዝነበሩና ይመስሉኝ ተራኻ ግን በትድ ተጸበይዎ ሓደጋ ወዲቁዎ ደይ ተጸበይዎ መጪዎ በትድ ተጸበይዎ ሲ እንታይ ኮይኑ ደይ ተጸበይዎ መጪዎ نحو بچكانه مخا بصدق استقتله تاي سلد غبريخا ناملاخ سلد سوى سلازي مسوات دمص مسواتي تمسوات سنتا يمصلو نعوها مسوات مصيلو حنسا مسوات تاي غبري مسوات يمصيو حجر استناس لدي كونه املاخ عبيو نتحو ግን እንታይ ገበሮ ቀተሎ ቅጽሊልና እንድሕር ከይና ነቲ ዘርኢ ተخغبرو ጀሚሮም ከሐዋውስዎ ኸለው أملاخ حجي قايل دحر داريهم أبرسيو معت مرجمي مشي مالتي مخنياتو أتنا إجزابي شرح أتي عنوتي زقبر دحر كأمدر قتيلا مالتي قتيلهم نتزرقها حواوي سمو إجزابي هالكأمتي نمدري بما أيه خدم سساخلو دم نري التوديت سيطان أنت يسرح له خاصو دم يفلت نقالات أصابيبو نابي يزخيد تلكا نابت نتبي أبتقندي يزخيد أبتقندي أبراهام ترينا بكا أبراهام إسحاق يعقوب كلهم ترينا زيهم مخاننة جيم أولاد أو ندعتو بالتعميد الساق يوم مالك شعور تريلون أجر سقوم توسد إسماعيل ما تشوف ندي شجرات تجزا مالك سقولي يكون نسخون دلو إجزاء أبي هرجن حالي في دسنة تودي ترى يكون نري حالي في دسنة حقوي تادما الله أملاخ مسجن دك يعقوب حدا ما عندش جبروه دينا تعميص أيلهم دايم جيرهم نسم سم تايم دري يدلو دقنيتنا يتجزا حلو خبرتنا يتجزا حفتنا تعميص أن تاوت يمزيم أبا منزرع دي قبل أب حفتنا تقبل إيلهم مخلما خيرهم بكا أسأوت قتيلهم سمعون لو انت ما خيرهم كيلو يعقوب زوال أمريهم حجسو سدتنيا زلخو قنا دي دلدلكو زلخو بكا حنا مفداينا من يخمت نتعزري يخصنت مالتي تاي قبر له واي فلطو زاسواي يعقوب نعوم تاشمو مرق اخوبم دي فتو مالتي املاح عبي بدحريو ندحر قصيلنا خيديلناون فرعون انت ايدا حسب
እሱ بعين ፖለቲካ بعين ምምሕዳር ይዝሓስብ ኮሚድ መስሎ ሰይጣን መጪ ይሕሽኹ ድብሎ እስራኤል ወዝሕ ኣለዎ እንተ በዚሕም ካታ ክገብሩ ኸም በቃ ኣብዛ ውሽጢ ኮይኖም ተወሳኺ ፀገም ክኾኑ ኸም ከጥፍኡ ኸም ጽባሕን ጎዛ መንግስቲ ክወርስዎም በቃ ንሱ ፖለቲኩ እዩ ዝገብር ኮሚድ መስሎ ጥሪሉ ሽዑ ናብያት እዩ ብዕዮ ነፅብበሎም ኮይሉ ፈቲኑ ገለ ግን ሱ ጥራይ ኣይኮነን ወዲ ዘበለ ኻታይ ንግበር ሽዑ ንቕተል ከጽንት ኣይሰልጦን ግን ከጽንት ካብዚ ሓደ ኣብነት ሙሴ እዩ በቃ ኣብ ማይ ተደርቢ ተረኺቡ ካብ ድቆት በቃ ተኣሽሙ ኮይኑ ማለት ሕጂ እቲ እኩይ ከከይዱ እንታይ ዝገብረሎ ዝሪኦ ነገር ሕዋትና ምድሓና ቀሊል ኣይኮነን ዝኹል ተዛሪምና እንታይ ኢና ክንብል ሃሌሉያ ምድሓና ዓብዪ ፊልካ ልደት ተወሊዱ ገለ ጥራይ ኣይኮነን ሃሌሉያ ኣምላኽ ዓብዪ ኣምላኽ ዓብዪ ስለዚ እዞም ሰባት እዚኦም ኣምልኾ ጣዖት እንዳገበሩ ናብኡ እንዳደፈእቲ እኩይ ንእግዚአብሔር ንኸይጽበዩ ብዙሕ ነገር ከይዶም ጠቢልና እንድሕር ከይድና ዳሓር ድማ ኣብ መጽሓፍ ኣስቴር ንምንታይ የገዳሱ ኮይኑ ሃማን እንታይ ይሓስብ ውልቃዊ ጽልኢ በቃ ማርዶካይ ንዕቕኑ ዶ ንዓይ ክስታይ ኣይበለንን ገለ እኳ ይድርኢ ሰይጣን ከምኡ ገይሩ ይደምፅእ ኣብዚ ዘመን እዚ እውን ንህዝቢ ኣምላኽን ንማሕበሩን በዚ ድትስእ ኩሉ ሻዕ ፖለቲካ ይደርዮም ይኸዱ ስለዚ እንታይ ገይሩ ንማርዶካይ ጥራይ ምቕታልሲ እንታይ ኮይኑ ተራእይዎ በቃ ቀሊል ውሕድ ኮይኑ በቃ ተራእይዎ ስለዚ ንኩሎም ተኸገብር ኣይሁድ ዘበለ ይጥፋእ ኣብኡ ስለ ዘሎ እዩ ይሁዳ ቅድሚ ሕጂ ሓደ ነገር ገጢምዎ ነይሩ እንታይ ገይሩ ነይሩ ኣብ ናይ ተኣማር ክንርኢ ከለና ማለት እዩ እቲ ሰብኣያ መይቱ ብድሕሪኡ ሓዊ ውረሳ ተባሂሉ ኣትዩ ንሱ ግና ነቲ ዘርኢ እንታይ ገበረ እዩ ዝብለና ከዓዎ እዩ ዝብለና ምናልባሽ ስስዐ ክንትርጉሞ ንኽእል ንኸውን ወይ ምስኡ ሓቢሩ ከይወርስ ይኹን ብዙሕ ነገር ኣሎ ጥልመት ንባዕሉ ሕራይሉ እታ ክገብር ኣትዩ እግዚኣብሔር ዘቆሞ ንሓዉ ርስቲ ከቁመሉ ዝግብኦ ብዘይምቋሙ እግዚኣብሔር እቲ ሽም ክጸንሕ ዝደልዮ ነገር ኣለዎ ማለት እዩ ስለዚ ኣብዚ ድማ ኣብቲ ኣብ ነገድ ይሁዳ ዝኣተወ ነገር ኣሎ ማለት እዩ ስለዚ ጠቢሉ እንታይ ክገብር ዝደሊ ኣይሁድ ኩሎም ይቀተሉ ይጥፍኡ ይጽነቱ ከምዚ እናበለ እቲ ታሪክ ዝቕፅል ማለት እዩ ሽዑ ግን ኣይተኻእለን እቲ ግዜ ኣኺሉ ኢየሱስ ተወሊዱ ክብርና ኣምላኽ ይኹን እግዚኣብሔር ይድስዕር እግዚኣብሔር ይድስዕር ኩሉ ሻዕ ግን ዘገርም ማለት እዩ ተቀዲምና ዘንበብናያ እንታይ ድብል ንኹሉ ህዝቢ ዝኸውን እንታይ ሓጎስ የበስረኩም ኣለኹ ንመን ዝኸውን ንኹሉ ህዝቢ ናይ ኢየሱስ ጥራይ ንኹሉ ህዝቢ ዝኸውን ሓጎስ ሕጂ ብዛ ማሕበርና ሓንቲ እንድሕር ዳኣ ሓሪሳ ተሓጎስ ንመን እዩ ንዓኣ ነዝማዳ ንዓና ከላ እዩ ካብኡ ንኒኡ ግን ብዙሕ ኣይኮነን ሓቂ ዶ ወረ ኣብ ገሊኡሲ ናይ ሓደ ምውላድሲ ንገሊኦም እውን ምሕዛን ክኸውን ይኽእል ይሕርቆም እንታይ ይፍለጥ ሕጂ እስራኤል ተወሊዶምስ ፍልስጤም ኣይሕጎሱን ይኾኑ እቶም ሓደ ሃገር እንድሕር ዳ ቆልዓ ወሊዶምሲ እቶም ሓደ ሃገር እንታይ ይኾኑ ምክንያቱ እቲ ዝውለድ ፅባሕ ንጎ ኢየሱስ ጎይታይ ናይ ክርስቶስ ልደት ግና ኣምላኽ ይመስገን ናይ ኢየሱስ ምውላድ ግና ንመን ዝኸውን ሓጎስ እዩ ንኩሉ ህዝቢ ዝኸውን ሓጎስ እንታይ ይገብር ኣለኹ የበስረኩም ኣለኹ እንታይ ተወሊዱ ሕጂ መድሓኒ ተስተጸበይዎ መድሓንካ ጽበ ኣለኹ ዝተባሃለ መን እሞ ክህብ ዝተባሃለ ንዓና ግን ተዋሂብና ወዲ ተዋሂብና ተባሂሉ በቃ ተዋሂብና ኣምላኽ ይመስገን ተወሊድልና ኣምላኽ ይመስገን ከምዚ ገይሩ ዝመፀ ጎይታ ክብሪ ንስሙ ይኹን ስለዚ መፂዩ ሽዑ እንታይ ይብለና ንኩሉ ህዝቢ ዝኸውን ሓጎስ ክብል ጸኒሑሲ ዋ ሃብታ ትሕቲያ ኻስ ንጉስ ሄሮዶስ ከዓ እዚ ሰሚዑስ እንታይ ገበረ ሰንበደ እዚ ሰሚዑስ እንታይ ኮይኑ ሰንቢዱ ያ ሕጂ ሄሮዶስ ኣይኮነን ሰንቢዱ ዘሎ ምስኡ ኮይኑ ድሰንበደ ግን ኣሎ ስለዚ ብሄሮዶስ እታ ክገብር ኣሎ
كتسأله حجون حشوه خبل له بك حشوه خبل له هيرودس كا مسكيناي بوليتيكا ترى إذا حسب أو خوين مغنياتو دتولد أبي أما بالعمالة أبي جن توري همدا نقوس كبر نقوي تايخون نقواس وتبشيرو نسبت ببكاء تبشيرو نخلو دخون حقوس كريستوس نمهر خون نزيتا مهر خون ندخا خون نافتام خون نعبي خون نناشتي خون بعد يسيف كي تعرفوا بعد سمون شع متيم بكا متصنن عسرائيل تاي تقبر زنبري دتصبي زنبري بكا كلها تتصبي انيرا متي جناز ويتاسي متي هاندبت يروشاليم كاسنبدت بلنا تا خوينا اندعي هاي تدالوت اندي اصني حساون I don't know كشيلكم اصنعوا خاصكم مالتي املاح عابي يسوع غويتاي هيرودس غدا تا خوينو سمبيدو انتاي سمبيدو انتاي مصالو فلطالو ديابلوس فلطالو تاي مصالو فلطالو كبرنا املاح يكون سلازي نكل سب زخون حاجوس تاي يغبرالو ابشركم الله سلامنتاي مجمريا كاب ادم تسوغي كاب جنت تسوغينا كاب املاح انتاي نيرنا رحقات نيرنا دحال ግን አማኑኤል ተባሂሉ አማኑኤል ታይ ማለትዩ አምላኽ ምስመን ምሳና እትቃል ስጋ ሆነ ጸጋን ሐቅን መሊኡኻ አባና እንታይ ገበረ ሓደረ ኣብ ማእኸልና ተመላለሰ ረአናዮ ይዝባሃለሎ እግዚአብሔር ይመስገን ሕጂ ግን እንታይ ኮይኑ ሕልፍ ድበለ ሕጂ ኸኣሞ አምላኽ ኣብ ምንታይ ኣበይ ኣባና አማኑኤል ኢሎም እኳ እዮም ተሓጒሶም لو مجن نحنا العلماني نقول لنا እግዚአብሔር አበይ አውሽተ ያምላኽ መስገን ዘፍቅረን ተሎ ተሳሳተ ይሕሉ አቦይውን ይፍቅሮዩ ናውኻታይ ንገብር ንመጽ አቡኻታይ ንገብር محدر خا ንገብር ሃሌሉያ محدر ስላሴ ኮይና ዳ ስላሴ ኾንካ አምላኽ መስገን ክብርን ስሙ ይኹን ንሕና እንታ ኮይና አይና ሕጂ محدر ስላሴ በመንፈሱ አባኻ ሓዲሩ አምላኽ ተሰኪሙ ድኸይድ ህዝቢ نحنا أب أملاخ السو أبانا هيوتكم مس كريستوس أب أملاخ انتهي جرالا تسوير الله حجز هيدا نحنا حواتي كابسن نيو انتهينا خنكون نتسبة هيدا نو بك كابسي أنا نيوسي انتهي خاخد كون بك بدحريكو دمال أملا دتوتف يوتف انتهي مو بك أبي مخوتف أبي مخمل ندمال أدا تمولا يخا يسوي فسسي بك كله فسسي حواتي كله فسسي لو ما أبز مزمور دس بلنا نيرو عميت أملاخ بتعم بكا ببزح نرينا أملاخ مسجن دس يلوني قرم كويد بلكا كاش بوغد قرم تجمر بتعبي خات قرم شعو تعبي دعبيكا تعبي دعبيكا شعو تعزز إذا عزكا تعبي إذا عبي النحواتي تعبي نص إذا عبي أبدو وشتنا تعبي إذا عبيكا تخبيب كاختول تخيلها كل خون كاختول تخيلها زوج تخاجن أي كببني هاللويا زوج تخاجن أي كببني نتسكت كويل هاري يا باولس بخلو تاي نقبر نتسكت صد أبولو نامو نتشن قليل شعور أي تصبناني لك هتا تسقيتني سقط كتو على هاي تصبكاني بك تا تسفاي تسقطني خالي يكون هاي تصبكاني تودع لا تسفا انت يا هاي تصبكاني بس تسقطي خا لا خمسجن قال لي خا مستسقط يدوصي لو مزيت قال له كل مستسقط يدوص ذا سواي እንዳወጽ خا توص حواتي እግዚአብሔር قال له وص كانبل بچንቀት ገሉ ጸቃቂቱ ከጨነቀ ከምደ ይኮነ እዚያ ሚት ኻሚት በቃ ንፍርም አለና አምላኽ መስገን ፉሉጥ ይጎይታ ይባረክ ምክንያቱ ኩሉን ምን ታይሉ ወይ ኩሉን ምን ታዩ ንሰናዩ እግዚአብሔር ይመስገን ተዋሃሊሉ ተደሚሩ ሽዑ ሰናይ አንተ ላይ ተጸቀጥናዮስ መሊሹ ጸቢቁ ወገና مخنا وحدة لده ناتكم قداي تدليخا وحدة تدليخا وسكو نعنا جن انتيناي ما تصبقيناي سلازي اتبسرات زيو أماني الليلوس أملاخ مسانا نحنا بسرات كا حلفت باله أملاخ أبانا أبزوشت أنا هكا كل عيل كاتخيد شعر هكا دسي الكاتخيد عرف في الكاتخيد هللويا سي آمين مخمي
ስለዚህ ተወሊዱ ክበሃል ከሎስ ተወሊዱ ጥራይ ዲና ሓሊፍናያ ዋላሲ ዋ ናይ ዘመናት ትፅቢት ኣባይ ተፈጺሙ ሰሊሓ ወይ ከምኡ ለና ነይሩ ጎይታ ይባርኽካ በቃ ንዓዩ ኢልና እቲ ታሪክ እዚ ሲ ናተይ ዘኬዎስ ኮይ ደይቡ በቃ ብትልዓል ሓኺሩ ክሪኦ ለና ሰብኣይ እዚ በቃ ምዝም ረኣይ ጥራይ ደዋፂ እዩ በቃ ገዛኻ ክውዕል ይግባእኒ ኩላ ሰብ ተጀሚሩ ሽዑ እዚ ኮይቲ ብስራት ሰይጣን ንበዓል ዘኬዎስ ገለመለ ንኹላ ይርያ ስለ ድነበረ ብሕፅረትን ብገለን ክውዳኣ ንኹላ ክርስቶስ ግና መጺኡ ንኹላ ታኽገብረ ኣምላኽ መስገን ሓፍ ከብላ ጎይታ ይባርኽ ብዙሕ ሕፅረት ነርና ሓዋተይ መዓት ሕፅረት ነርና ኩለንተና ንሓፂር እዩ ነይሩ ኣምላኽ መስገን ክርስቶስ መጺኡ ግን ሕጂ ኣናዊሕና ንኹልና ክሳዓበይ ነዊሕና ክሳዓበይ ነዊሕኻ ክሳዕ ሰማይ ኣምላኽ መስገን ጎይታ ይባርኽ ስለዚ ኣብዚ ስቴጅ ሕጂ ብዛ ማሕበር ሓለንጋይ እንተሎ ኣነ ተለኹም ካ እስኹም በሉ ባዕልኹም ክርስቶስ መጺኡ ክሳዕ ሰማይ ደንውሓ ኣምላኽ መስገን ክሳዕ ሰማይ ድበጽሐ ጎይታ ይባርኽ ኢየሱስ ጎይታ እዩ ስለዚ ጥዑም እዩ ስብከት መቐጸልናዮ ግን ምስኣ ስለዚ እንታይ ኮይኑ በቃ ናይ ዘመናት ትፅቢት እዩ ኣባኺ እንታይ ገይሩ ተፈጺሙ ሃሌሉያ ስለዚ ተወሊዱ ክበሃል ከሎ ንዘልላታ ንሕጎስ ፍንጭሕ ንብል ደስ ይብለና ተደሊና ንሰክር ተደሊኻ ተዓብድ ተደሊኻ ድማ ስቕ ትብል በቃ መግለፂ ሲኢንካ ትም በቃ ትብል ትኽእል ኢኻ ጥራይ ብተገረም ብጎይታ ጥራይ ከምቲ ዝኾነካ ጥራይ ይኩን ኩሉ ሰብ ነናቱ እዩ ዘሎ ከምዞም ጴንጠ ኦይ ድብሉ እንታይ መፈሊጥና ኦይ ደብላት ይዎ በቃ ቻው ኣፋጪ እንታይ ኮይኑ እዩ ደፋጪ ግደፋ ሃይማኖት ወስኻ ኣይተፋጪ ትደፋጭኻ እንድሕታይ መፈን እንድሕዳ መጺኣቶም እንታይ ኢና ምኽንብሎ ንሕና በቃ እግዚአብሔር ተቀቢልዎ ለበቃ ሸቅበል ሽዑ ታይዳሞ ንማንቸስተር ጥራይ ደኻፊጽ ከተብለላ ዳሞ ታይና ሞኽንብል ኣፋጪ ማለት ያኾንኩን ግንሲ ስቕልካ ሃይማኖታዊ ኻይትኹን ከምጃሕ ሒዞም ተንኪፎም ካስ ኣይንበል ማለት ኢየሱስ ጎይታ እዩ ዋይ እንከይድ በልስክ ንሽተኸነ ሰው ኣምላኽ ዓብዩ ሃሌሉያ ስለዚ ትብስራት ተበሲሩ ጥራይ ኣይኮነን ትፍጻሜ ኸ መጺ ሽዑ እቲ ፍጻሜ ኸ ልዕል ትብስራት ዝገደደ ልዕል ትብስራት ካስመናሎ ትፍጻሜ ኸ ዝገርም ፍጻሜ ኸ ይብለና ብሉቃስ ምዕራፍ 4 ወዘር 14 ኢየሱስ ድማ በኃይል መንፈስ ናብ ገሊላ ተመልሰ ብለና ሓጂ ኢየሱስ ካታ ኾነ ሃሌሉያ ናብ ገሊላ በኃይል መንፈስ እንታይ ገበረ ተመልሰ ወሪኡ ኸ ኣብቲ ኣብ ጎደብኡ ዘሎ ኩሉ ዓድታት ተሰምዐ ኣምላኽ ምስኡ ደሎ ሰብ ከምዝና ሕጂ ሱቂልካ ኣድቨርታይዝ ገለ ክትጥቃዕ ኣይትውዕልኒ ኢኻ ኣሕዋት ኣምላኽ ምስኡ ድኾነ ሰብ ከመይ ኢሉ ድወፅእ ኣይንፈልጥን መን ይደብፅሖ ኣይንፈልጥን ወረ ግን ሱቂሉ ይድወፅእ ሽው ኢሉ ኣብቲ ጎደብኡ ሕጂስ መን ይነጊሩሉ መቸም ሽዑ ከምዝናትና ናይ ዘመንና መሳለጢ የለን መቸም ኣታ ኢየሱስ ድበሃል መፂ ሎ ኮንፈረንስ ሓልፈካ ገለመለ መቸም የለን እንታይ ከምዝናየን ናይ ነቢየና ሲበቃ بسلسة معلت خاصلو تزقبو مقد معلت خيديلوس أبي بتشحي تورا دا نقص شو ويلو أبا هكا أملاخ مسؤول خونا النبي شو ويلو ماشي أم دا نقص تورا بتشحي هكا أنا ويا 4 معلت ثاني عاقد قلبت يا بلالو هو نحن هذين قلبت قدمي أنت هاي قبله كل خات قلبت أبزيع جابير كأم حركة شعو كبرنا نقوي تايخون هو أبا طلعت الدبلو خا أنا قمت الكعبة جابير كسادم كله تحت مبالك جابير يمسكن طعمي قوي تاي بارخ تررت خصات كل جزء يرجعوا طرايم تحتات جنا جابير صقعيده بوم عامله خمسكن سلازي وريسي ابي وجي اتو غدا بوتا جلو عدي وصب لنا عامله خمسكن كيدو تور حواتي እግዚአብሔር مسخاته خوينو شجر يلن اي تسقط اي تحبا اي تعمصص بقى موصو اي ترفوني اي تشغل بقى هاي تشغل خشتو تشوفونه ነገር የለን ግን ኢየሱስ ተሪኹም 30 ዓመት አበይ ተሸፊኑ ነይሩ እንዴ ቆል ወደ 12 ዓመት ኮሎ ንርምሽ ሓቅን ከዲሉ ሓንሳብ በዘመነ ብድሕሪ ግን እንታይ ይገብር ነይሩ መቸም በቃ ወደ ጸላባይ ይጸርብ ነይሩ እንደብሉና ዳና ንፈልጥ ሃንደበት ኮይ ሽዑ በቃ ምጽኢሉ ኣብ ዮርዳኖስ ትጥምቅ አቢሉ መንፈስ እግዚአብሔር ኣብ ልዕልዩ ወጪ በቃ መጪው አምላክ መስገን ሽዑ እንታይ ኢሉ ንሱኻ ኣብ ቤት ጸሎቶም መሃረ
ወንጌል ሉቃስ ምዕራፍ 4 የደለ ቁጥር 15 ንሱኻ ኣብ ቤት ጸሎቶም መሃረ ኩሎም እውን ይንእድዎ ነበሩ ኣሜን ኩሎም እንታይ ይገብሩ ነበሩ ይንእድዎ ነበሩ ኩሉ ዝንእደካ ጸኒዕሎም ካ ጻረርዎ ነበሩ ካ ክብለና ኩሉ ዓጻረርካ ኩሉ ይደለዎ በቃ በኢየሱስ ክርስቶስ ናብራ ኾሚ ኩሉ ንእዶ ኩሉ ዓጻረሮ ጎይታ ይባረኽ ናብታ ዝዓበየላ ናብ ናዝሬት ድማ መጸ ብመዓልቲ ሰንበት ከዓ ከምቲ ልማዱ ናብ ቤት ጸሎት ኣተወ ከንብቡን እንታይ ገበለ ተንስአ መጽሓፍ ነቢ ኢሳያስ ከዓ ሃብዎ ነቲ መጽሓፍ እንተቆልዑ ከዓ እዚ እተጻሓፎ ክፍሊ ረኸበ ሕጂ ብዛዕባ እዚ ኣይሁድ ከምዚኦም ዝገብሩ ገለመለ ንምባል ግዜ የብልናን ከምዛ ንሕና ቃል ኣምላኽ ነብላ ግን ንሶም ከዓ ናይ መጽሓፍ ምንባብ ግዜ ኣለዎም ሽዑ ድንበብ ነናይ መዓልቱ ከዓ መጽሓፍቲ ኣለዎም ከመይ ኢሉ ትጋጣሚ ንባዕሊ ከምዚ ምዃኑ ኣጋጣሚ ከምዘይኮነ ርዳእካ ማለት እዩ ተኣምራት ምዃኑ እግዚአብሔር ከመይ ገይሩ ሰሪዕዎ ከምዚ ጸንሐ በቃ እቲ ግዜ ከመይ ገይሩ መዲብዎ ከም ጸንሐ ጽቡቕ ጌርና ንሪኦ ስለዚ እንታይ ይብል እዚ ተጻሓፎ ክፍሊ ረኸበ እንታይ ድብል ረኸበ ኣሜን ንድኻታት ከበስሮም ስለ ዝቐብኣኒ ሃሌሉያ መንፈስ እግዚአብሔር ኣብ ልዕለዩ ንምሩኻት ክመልስ ንዕውራት ምርኣይ ንጉፋዓት ከዓ ምውፃእ ሓራ ክሰብኽ ሕሪት ዓመት እግዚአብሔር እውን ክሰብኽ እንታይ ገበረ ለኣኸኒ ዋው ሕጂ እዘን ቃላት እዚአን ከም መምህር መጠን እንታይ ክጽበዮም ትርጉም ከዓ ክጽበየሎም እዮም ሕጂ እቲ መምህሮም መጺኡ እንታይ ድብሎም ማለት እዩ ትራባይ እቲ መምህር በቃ እዚ ከምዚ ኢሉ ይትርጉመሎም እዩ ነቲ መጽሓፍ ማለት እዩ የረድኦም እንታይ ክብለና ኢሎም ተጸቢዮም መምህር ተዝኸውን መቸም እንታይ ንበሎም ነይሩ በቃ ሓደ መዓልቲ እቲ መሲሕ ክመጽእ እዩ ሽዑ ንሱ መጺኡ ከምዚ ክገብር እዩ ገለመለ ከምኡ በቃ ድብል እንታይ ደኣ በል መጺእ ኣለኹ ድብል የለን ሃሌሉያ ዋው ዘገርም በቃ ኣታ ሽዑ መዓልቲ እንታይ ዋይቶም ሽዑ ዝመፁ ሪኻ ፕሮግራም ዘይምኳን ሓደ ግዜ ጽቡቕ እዩ ማለት እዩ ኢየሱስ ክሰብኽ ጸኒሕዎም ስብከት ስትሰብኻይ ስመን ኮይኑ ጸኒሑ ኢየሱስ ኮይኑ ጸቢሑ ኢየሱስ ኮይኑ እሞ ከዓ ታሪኻዊ ፍጻሜ ኣብ ዘመናት ሙሉእ ትጽቢት ዝተገበሮ ነቲ ትርጉም ሲ ከም ዘለዎ ከም ዘለዎ ሳኡ ከለው ሪኦ እሞ እቲ ትርጉም ባዕሉ እቲ ናይቲ ቃል ትርጉም ባዕሉ ሳኡ መጺኡ ኣብኡ ደው ኢሉስ እቲ ትርጉም ባዕሉ እቲ ተርጓማይ ባዕሉ ክብርና ኣምላኽ ይኹን ኩሉ ዝተዋሃሃደ ስብከት በቃ ኩሉ ሲ ዝተዋሃሃደ ስብከት ብሓደ መዓልቲ ኣብ ሓንቲ ሰዓት ኮይና ክብርን ጎይታ ይኹን ስለዚ ነቲ መጽሓፍ ዓጺፉ ከዓ ነቲ ኣገልጋሊ እንታይ ገበሮ ሂብዎ ተቐመጠ ኮፍ ኢሉ ኣብታ ቤት ጸሎት ዝነበሩ ኩሎም ድማ ኣዒንቶም ናብኡ ይጥምታ ነበራ እንታይ ክብል እዩ በቃ ኩሎም ጥምትዎ ኣለዉ ሕጂ እንታይ ክበሃለና ሎም መዓንቲ እንታይ ክብል ሰብኣይ ወዲ ዓዶም ኢኻ ኣብኡ ኢኻ ምስኦም ከዓ እሽ ደሓቂ ናብታ ዝዓበየላ ናብኣ መጽሕቲ ኢኻ ድብለኒ ፈልጥዎ እዮም ከዓ እንታይ ክብሎም መዓንቲ ኸ ሽዑ ይብለና ዋይ ደስ ክብለካ ሽዑ እዚ ጽሑፍ እዚ ሎሚ ኣብ ኣዛንኩም እንታይ ገበረ ተፈጸመ ኣሜን እዚ ጽሑፍ እዚ ሎሚ መዓንቲ ኣብ እዛንኩም ተፈጸመ ተወዲኡ ድሕሪ ሕጂ ተጸበዩ ዝብል ኖሞር እወቲ መሲሕ ክመጽእ እዩ ገለ ድበሃል የለን መጽአነ ኣለኹ ላኽ መስገን እንታይ ክገብር እየ መጽእ ሕጂ ዝመጻ ኩሉ መምጽእ ኣለኒ መንፈስ እግዚአብሔር እንታይ ኢሉ ቀቢእኒ እዩ ኣብ ልዕለዩ ብሓይል መንፈስ መጽኻ ኢልና ኢና ተዛሪብና ኢና ልክዕ እዚ ንዖም ይርድኦም እዩ ከምቲ ነገስታት እንታይ ትገብሩ ነበሩ ንጉስ ክኸውን እንተኮይኑ ይቕባእ ኣብቲ ናይ መንፈስ ቅዱስ ዝብል ትምህርቲ ንመሃሮ ኣለና ሓቂ ኣብ ተማሂርናዮ ኢና መንፈስ ቅዱስ ካብቲ ሓደ ከምኡ እንታይ ንምዃን ዝብል ተማሂርናዮ ነርና ንጉስ ንክኸውን ነቢ ንክኸውን መራሒ ንክኸውን እንታይ ይገብር መንፈስ እግዚአብሔር ኣብ ልዕሊኦም ይመጽእ ኢየሱስ ከዓ እንታይ ድብሎም ዘሎ ናተይ ከዓ ሕጂ ኢልዎም ናተይ ከዓ ሕጂ ብስራት ስምዑ ኢልዎም በቃ ናተይ ከዓ ሕጂ መንፈስ እግዚአብሔር ኣብ ልዕለይ ክኸውን እየ ዘለኹ ሃሌሉያ ንድኻታት እንታይ ክገብር ከበስሮም ብስራት ሕጂ ንመን ንድኻታት ሃሌሉያ ንድኻታት እንታይ ብስራት ክነግር በቲ ሓደ ወገን እዚ ድኻታት ኣብቲ ወንጌል ማቴዎስ እውን ተጻሒፉ ኣሎ ብምንታይ ኢሎም ብመንፈስ ድኻታት ብሓቂ ሃሌሉያ ከምኡውን ናይ ኩሉ ድኽነት ዝፍውስ ጎይታ እዩ
ክርስቶስ ደኣተዎ በረኸት ሒዙ ዝመጽእ ጎይታ ኸላዩ ስለዚ ንድኻታት እንታይ ክገብር ይስብለና ደሎ ከበስሮም ንምሩኻትካ እንታይ ክገብር ክመልስ ስለዚ ኣበይ ክትምደብ ስኻ ኣብ ኩሉ ክትምደብ ትኽእል ኢኻ ከምዚ ከማይ ትኾንካ ኣብዚ ኩሉ ክትጸንዕ ትኽእል ኢኻ ጎይታ ይባርኽ ተደይ ኮይኑ ግን ኣብ ሓንቲ ምድብ ግን ፍሉጥ ኢኻ ዘለኺ ፍሉጥ ስኻ ኣብ ተሓንቲ ኣለኻ ትርከብ ኢኻ ኩልኻ ማለት እዩ ኢየሱስ ጎይታ እዩ እምበር እኳ ኣነ እንዳይ ኩሉ ኣብ ኩላ ኣለና ከም ትብሉ ርግጽ ኣዊና ነርና ኢየሱስ ጎይታ እዩ ንድኻታት እንታይ ክገብር ከበስሮም ኣታ ብስራት ሒዙ ዝመጸ ጎይታ እዩ በቃ ቴም ካልኦት ግን እንታይ ኖ ድንግል ክትጠንስ እያ ይብል በቃ ወድኻ ክትወልድ እያ ገለብል ሕጂ ግን ተወሊዱ መጺኡ በቃ ተወዲኡ ንድኻታት ከበስሮም ንምሩኻትካ ተኸገብር ክመልስ ሕጂ ናይ ምምላስ ጊዜ እዩ ንዝተማረኹ ተኸገብሮም ክመልሶም ንዕውራትካ ተኸገብር ምርኣይ ንዕውራትካ ተኸገብር ምርኣይ ቋሕ ከብሎም ኮንቁሖም ሃሌሉያ ብክንደይ ዳዓወርና ብክንደይ ዝተማረኽና ናይ ክንደይ ምሩኻት ነርና ከምዚኣ ገይሩ ዓቲዒቱ ዝሓዘና ሃሌሉያ we are free ሕጂ ግና ነፃ ኢና ኣምላኽ መስገን ሎማዓንቲ ንዑይና ክንእውጅ እግዚአብሔር ይባረኽ ኢየሱስ ጎይታ እዩ ያ ንጉፉዓትካ እንታይ ክገብር ምውፃእ ሓራ ከምኡ ድማ ኢሉ ሽዑ ክሰብኽ ኢሉሲ ሕሪት ዓመት እግዚኣብሔር እውን ሕሪት ዓመት እግዚኣብሔር እውን ስለዚ 2025 ከኣታያ ሕሪት ዓመት እግዚኣብሔር እያ ሎማ ዓመት እንታይ እያ ሕሪት ዓመት እግዚኣብሔር እያ ኣምላኽ ድሓረያ ዓመት እያ እዚ እግዚኣብሔር ሲ እንታይ ክገብር ጸጋ ክህቦ ንሰብ ንዕውራት ምርኣይ ክህብ ንእስራት ክፈትሕ ንምሩኻት ክመልስ ንምውታት ህይወት ክህብ እዚ ዓመት እዚ እዚ ዘመን እዚ ብምሉእ ዘለናዮ ናይ ምንታይ ዘመን እዩ ናይ ጸጋ ሕሪት ዓመት ጸጋ እግዚኣብሔር ይድብላፍትያ ስለዚ እታ ዝተመረጸት እታ እግዚኣብሔር ጸጋ ክህበላ ሕዋተይ ሎሚ መንፈሳዊ ድኻም ዘለዎ ሰብ ናይ ብሓቂ የድብለኩም ተቐባልነት የብሉን ክንደክምሲ ተቐባልነት የብለን እንታይ ኮይነ ክደክም ኣነ እንታይ ኮይነ ክደክም ወሰማይ ተኸፊቱ ከሎ ዓመት ጸጋ ከሎ እግዚአብሔር ዳሐረዮ ጸጋ ክህበሉ ዓመት ከሎ እግዚአብሔር ጸጋ ዝህበሉ ዘመን ከሎ ዋታይና ንኸውን ደለና ኢልካ ነብስኻ ክትሓትት ዘለካ ሕዋት በቃ ስንፍና ምርጫ ይጥራዩ ሓጢአት ዶርዓ ደብለን ምርጫ ይጥራዩ ብድኻም ምንባር ምርጫና ጥራይ ሕዋተይ እግዚአብሔር ግና ተኸገብር ጸጋ ክህብ ንሱ ሕሪት ዓመት ኣዳሊሲ ጸጋ እንዳዓደለ ይጸንሕ ካብቲ ክርስቶስ ዝመጸሉ ብፍላይ ከዓ ተንሲኡ ዝኣወጀሉ ጊዜ ሓርነት እንታይ ኮይኑ እዩ ተኣውጅ እዩ ምድሓን እንታይ ኮይኑ እዩ ተኣውጅ እዩ ጸጋ እንታይ ኮይኑ እዩ ተኣውጅ እዩ በቃ ክስቶ ኢዱ ምስ ሰንበረልካ ክስቶ ቴሌፎን ምስ ደወለልካ ገለ ዝበሃል ጽቡቕ እኳ እንተኾነ ደይጽላእ እኳ እንተኾነ ኣታ ዋና ግን ሰማይ ክፉት እዩ ትኺልካ ኢኻ ትራኸብ ሎሚ ባዕልኻ ኢኻ ተኣቱ እግዚአብሔር ይመስገን ዋይ ትንክፍተት ተብለን ኣታ ካብ ጎይታን ላዕሊ መን ክትንክፈካ ተጠንቀፍ እንዶ ንዓ ምትንካፍ ኣይኮነን ጅው ከብለካ ክሳዓት ትጸግብ ክሳብ ትድንዝዝ ክገብረካ ዋ ሎሚ ሕዋተይ ናይ ብሓቂ የድብለኩም ዘለኹ ነዚ ዘለና ንጽላእዮ ነታ ንነብራ ንጽላእያ ልዕሊ እዩ ኪኒ እዩ ሕልፍ ዝበለ እዩ እቲ ዓመት ተቐይር እዩ ዓመት ጸጋ እዩ እግዚአብሔር ጸጋ ይስህብ ዘሎ ሎሚ ፍርዲ ይኮነን ዝዕድል ዘሎ ሕዋተይ ሓጢአተይ ኣታዋላ ክንድገለኹ እንታልዲ ቶናት ሓጣት ሃሉኻ ደም ኢየሱስ እኹል እዩ ብልቢ ጥራይ ተመለስ እዩ እግዚአብሔር ናይ ምሕረት ኣምላኽ እዩ እቲ ዘመን ናይኮም እዩ እቲ ጊዜ ናይኮም እዩ እግዚአብሔር ንደቂ ሰባት ምሕረት ዝለገሰሉ ስለዚ ኮይ ብስራት ተባሂሉ ዘሎ ሕዋተይ እግዚአብሔር ብስራት ዘበሰረሉ ምሕረት ዝህበሉ ዘሎ ዘመን እዩ ደኺምካ ሓይሊ ዝህበሉ ዘሎ ዘመን እዩ ሕዋተይ በጃኹም ካልእ ዕድል ተዋሂባትና ኣላ እዛ ዓመት እዚኣ ድማ እዛ ዓመት እዚኣ ኸ ዕድል ተዋሂባትና ኣላ ከም ትማሊት ይኹን ከም ዓሚት ይኹን ዓሚ ዝኾንካ ነርካ ክትከውን ትኽእል ኢኻ ሰባት ብኡ ክፈልጡኻ ክእሉ እዮም ከምኡ ኮ እዮም ከምቲኣ ናይ ሰኬዎስ ተባሃልና ንሰኬዎስ ፈሊጦሞ እዮም ብሌባ ፈገር ሰራቂ መደናገር ዓማፂ ዓሚ ኢየሱስ ርኽብ ምስ ኣበሎኸ ወዲ አብርሃም ሃሌሉያ ብሓንሳብ ኮይ ኣታ ናይ ጎይታ ከምስናትና ኣይኮነን ንዓይ ተበዲልካኒ ኣነ ይቕረ ክብለልካ ቅድም ኩሉ ድሓት ገለ ክፍታሕ ገለ መዓት ይኽወስ ደለይ ከመይከ ኣታ ኣምላኽ ግን ከምኡ ይኮነን ናይ እግዚአብሔር ከምኡ ይኮነን ወኸም ሰባይ ኮንካ እንዳበልና ንዝምሮ ስቑኢሉ እንታይ ዜማ ጥራይ ድዩ ግጥሚ ዋላ እንታ
حق كوينا نبل لنا حواتي سمايكم يكون بكا مش نقوي تاد خبابي لو تتقي من لا خازك يوش باربعه عطف غيره يفدي كلها خمل ساخن تاصحف افهم كتحسومي بكا حقو مشي خماتم اربعه عطف فدي زبد فدي يلكايش بكا تاقدشني داي لاقق حج نصا دا يكون واي تايتوني حج خيط كله زكيوس كرعي بكا دخشتا ياتو قالني كبلو داود ابراهيم ياتي يسوس ودي بدقايق تاريخ كادقير بقى لو ما عند خاب قزاخ خمي مچخ خاب قزاخ خمي مچخ خاب قزاي كمي مچ بزح زقدس هيكون املاخ እግዚአብሔር ሕያዊ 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 ንገሩ ሕዋተይ ንኹነታትና ንንገሩ ነትሒስና ደለው ንንገሩ እግዚአብሔር ሕያዊ በርቲዕኻ መጭኻ ደለኻ ድማ ክብርና ኣምላኽ ኣባ ከይትወርዲ ኣባ ቦታኻ ኣባ ደው ኣብዚ ቦታይ ኣነ ኣብ በረኽቲ ينبرني عبرغتي عوز المدني بقى اندابلك بقى طريق تخدي يس هو يسوع هذا سير خلص نحن هذا نحن كي تامشو نايم انتاي تخافي له خلو صقا املاح اندان سبب خلو صقا املاح اند عيه خلو اند سرح خلو تانا إيشاس ولا ندو خانم ببا أحواتي تانا إيشاس كان نتجمعمو نودا أشعو جاء قويتاسنا إيشاس يو تتنبيتي دو فتش مادلو أي إيشاس تاتبل سوسان حدن كاب حدا جميرنا نتحوتات بسرات انت خقبر كبسر إجابير أبي إنيو لك عخما سرحي سزيو يسوس تايد بالله أنا حجي كان إسرح يا بالليل زكي واسكن يا خامو سريعكا قال مل إز سرحي يكون الحجي إيش يكون نامتي ندلو زكيوس كم يقدر كاتناقف الشيء مشين ندله لو ما حد يأتك زرزر دوع اللي ما عاتيو زرزر يكون عند دله خم يقدر كاتم محاري أدلي دله حج من بعد حد يأتي ده أنت خدت ولا عليه ندير فولتة تابع عليه ندير فولتة أنا ندي غيريه مش عندي دله كم يقدر واتش إذا دليه ندله بقى كل شيء عاد بلا حدا حاونا حدا ما علت مسمو أنت حفت مسئلة من فش كل شو ودي قابلك كله حشاوت العلاب بالكيخي أي بالك عيب لك أي ودعكم دعانا خيلدي أي ودعكم ديله زلا أنت عيب منفس كل شكل لك خيدنا قريبتنا خبلخ ولا مشارع تيكم بلخي كل عالم كبلكي منفس كل استزب لك جن عنا خمي جادة الشيء من جادة كنيرو كده سميع خمس كيلو عملت تودع دائما منفس كل شكاية هاي وديك هلا قبلك فلت كاندي إيه كابا على حقوات فلت على حتى شغلير كاندي هذا اللي حتى شغلير كي قامون دينا شو جن بين توجه إذا إيه كحوات أوكي جنا عند أمتى أتخمسي شرن دابل علقس دم يسوع الله ودي خاتو له شعور كان السها ودي لبهن دستايم ولا يلبك أزمير حوالي دحر مملاس دحر مسك زي أبير قداي كام ودا بك تدلي على فيسبوك تقعوه تدلي مع بيوتيوب زت قبرلو عب سماي جنا أنت خويني عب سماي تخويني تحقيق خوي عند قربت بنك ستيو خلي تقداي يشتيو تدلي يم بنشتيو ولا مساكين كستيو نوسخون جرات صار حكيرهم أب سماي جنا يدبلك هذا اللي هو أب سماي جنا تودي ده تصدق كامنيو ماني صدق يا تزخون ند امني له قبل على الفراداي يزخون مني زي زمان زي زمن صقاي እግዚአብሔር ዘመን ጸጋ ዝህበሉ ዘሎ ዘመን ሕሪት ዓመት እግዚአብሔር ዝሓሪው እንታ ክገብር ጸጋ ክህበሉ ዝሓሪው ዘመን ንሕግ እኮ ነይሩ እኮ ብሙሴ እኮ ብሕግ እኮ ክየድ ነይሩ ክርስቶስ ከኣመፅ ኣቐይሩና ኣምላኽ መስገን ኣምላኽና ዓቢ ስለዚ ኢልዎም ንትሑታት ብስራት ከበስር ንስቡራት ልቢ ካሎም ብምንታይ ተሰይሩ ኸውን ልብኽ እንታይ ሰይርዎ ኸውን ኣይንፈልጥን ልቢ ሰብ እንታይ ሒዝሉ ኣይንፈልጥን እዚ ዘመን እዚ ግን ልብኻ ተሰይርካ ትነብረሉ ዘመን ኣይኮን ሓደ ቀን ኤርምያውና ብዛዕባ ምፅልና ዕድብል ናይ መንፈስ ቅዱስ ይዛረበና ነይሩ ምፅልና ዓታይ ማለት ከምኡ ናብቲ ዝነበርካዮ ስቴት ናብኡ መልሰካ ናብታ ዝነበርካዮ ቅድሚ ሓዘን ዝነበርካዮ ቅድሚ ክርስታይ ዝነበርካዮ ናብኡ ኣሕዋት እዚ ልቢ እዚ ነፃ ይክኸውን ደለዎ እዚ ልቢ እዚ ንኣምላኽ ጥራይ ይክኸውን ደለዎ እምበር ስብራት በዝኣኪቡ ገለመለ ሓጢኣት በዝኣኪቡ ገለ በዝኣኪቡ ወኣበይ ክኸውን ዳእቲ ጎይታ ከሽዑ ኣበይ ክኸውን ስታንሳ ፀቢቡ ሽዑ ስራሕ የለን በቃ ውጭ ሕውስውስ ሽዑ ርእሰይ ትብል
برسخا على فلك كمان عدلني يا أخي كله كمان كي متصحواتي كله كمان متصك شكل كل عندي وتتخاتيهم كلها تنجي فيها توصل للوحات كلها سلازي نسبولات لبي خشتو خمس مسبلات أتقدفوا منفس كدش العلي زربا خشتو تسيركا زربا قويتا تخويني دي تصقنكا بقى 10 تور حنا كشتو زربا حشكا قيد زمان حقي هم دبها ليل إذا سمعين مدري اندفتر قال كم يجيل بوقع بليل كان دي وده وا يلن سلازي نسبولات لبي تايشير هو لبخي متى سايلون حجي صبح له صباحون تسبر كماتشي شقر يلن نقرر لومي عمد سبرات هيكونن عمد انتايو عمد فوسيو عمد مزنانيو جابير يبارخ نمرخات كايلو تهجبر حرنت بكا تاي ماريخ كادلو تاي ماريخ ندلو نرايو هبجا تاريخي يكون كنا ندع لكم انا قال املاك يد الزاد سام 5 دنيبر كوت صطرا يدلو خاو انا يفتوني زناب راس دحر داخ شتاي كوين اوصن غويتا اوي تاي شغرالو بكا تناجيف كاشعت خيد املاك مسكن هاليلويا مروحات حالنت نشرات كا مفتاح انت خجبر كوج شو انت ايلوا عمد صقا ايلوالو ابتي ادما حريت عمد እግዚአብሔር ايلوالو እግዚአብሔር ይባረክ ስለዚህ لو ما انت بسرات እንብላለና حدش عمد تذكر كلها كل شيء اذكره عمد انتايو እግዚአብሔር ይባረክ ስለዚህ ዳخلت شحن 25 طريدا يخوم يسوس كسعد زمن صقاي حريت عمته اتانقو عدس بلنا انكو عاب زمن حريت تولدك انكو عاب حريت عمد تولدك انكو عاب حريت عمد ننبر كنا اتانقو عاب تخال عمتات هينبرنا انكو عاب تخال عمتات هين انا تمسجن يدبل وايلو انكو علوم تفطركو شاطراي ግን اخلتيكو انكو عغويታ رخبكان انكو حسكان انكو تلالنا انكو دحنكو غويታ ይባረክ ስለዚህ ምስና ንርእ ስለዝነበረ ትእኩይ እዝን ኸይመጽ ደይ ገበሮ አይነበረን አምላኽና አይግን ድዕወት ተወዲኡ እግዚአብሔር ይመስገን ስለዚህ እዚ ዘለናዮ حدش عامتن ገለን ሕጂ ንሓሰብና ናይ ሪስቶሬሽን ጊዜ ይበቃ ንሕሰብ ሕዋቴ ጾለትካ ከመይ ይደሎ ሎሚ ከመይ በቃ ኖ ورشب أملخ بك أن እግዚአብሔር نملخሉ ጊዜ خالي عدل توهيبنا ንእግዚአብሔር ከነምልኽ ንእግዚአብሔር ከነመስግን ዕቤቱ ክንነግር ኣብ ህይወትና ዘበለ ሁሉ ዝገበሮ እግዚአብሔር ይባረኽ ስለ አምላኽነቱ ከማን ገና አይበጽሕና እንደለና ሕዋቴ ያ ጎይታ ይባረኽ أبشالهم ما أنت مزمران حفا بيلو منه بقى يا خات خيد حافيل كا بقى جيركا وجزء خيد كات حفت قصلا سنبت كا خم عيل كات متش إنبر أبشا حافيل كات سنح كل هتشعو سنبت كا متش موتر كل علو حدي بقى حواتي إيدكم على العلو حج حاف نبل واه أتاقعو كد من فش كدس كوم اللي يمسح حق حواتي بعد خاي خات نفر بعد خاي خات خيد حواتي هاي تصيب ليني خا أوش تخادي له كابش كويد متش إنبر بس لا بين كاتو يسوس قويتاي نخنا ملخ كالع عدل نخنا مسجن كالع عدل نمالباش فحدا بلنا يتلو خنطر نفلو حج كالع عدل توهيبنا له زعمت حج خا توهيبنا له كالع عدل توهيبنا له حواتي دي استخاخلنا انا قرت له مش حوخا مش حافتخا مش رئسخا مش كلنا استخاخل له جيسي جاست شيك نقبل እግዚአብሔር ነጽሆይና ከዲስ ደለና ባሃበሎ ኻንሱ መንፈስ ቅዱስ አባና ይዕረፍ ሽዑ ካልዕዮ ክበናይ እንበር ባዕልና ዕዮ ኮይና ዳቤ ከዓይባና وبعدين عندي عيّخون كبروجكت تخون سخابك نعخ عيّ እግዚአብሔር شعو كندي تخخ نحنا بعلنا تتعينا ግን ባና ይدعي شعو سلام دبلك يا سبس تسفعت وسقيل وهي ريا بيلك استحوش هم يعني حوش يدك كفافل تبلو شو اخي لك نام كففال حوش تخون نبر متصب وخشت حفتي لهم ده حندي بقى خشت حونا ده حند بقى مالتي وا خدنا يسوع قويتاي أسمع خبير ناتو قدايو سماي كم زلوا ويدلو سماي كم زلوا ويدلو كخبري صباحون كخبر خيلي تمساعد كن قريبي منفس أملاح قنا بكا نماني حجي بالله ندخاتات كوي لعنتي ما نم هفتامسي منفس እግዚአብሔር دعاتو دخاسي تاي كخون كله تريا حقوش قبل كله بكا تريا تمنفسنا يكون ويتا يبارخ نصلي أملاح مسكن هاليلويا
عمد توشيخن الله نقول له معلتي توشيخن الله زمن توشيخن الله عدمه توشيخن الله سلازي منم اسرات ابي هوتي يفكرني يخن بلينا حمام يكون كشجر ديب اللغه زحلفت صلينا هنا اذا زمن زي ناي منتاي ني حارنت زمنيو ناي عرفتي زمنيو كريستوس حراس قبرلو زلو زمنيو ما أسرت زبله ناي أمره يخون ناي حلنا يخون ناي حسابات يخون ناي سمعت يخون ناي سقا يخون كله هاليلويا أبا مجمّلا سلت استوها بيننا عدل اسكنا مسكنا نقول لسبس خون حقوسيو إلى الناقز أبيري بارخ أبزي تسفازي مولادنا أبزي تسفازي مهلاونا أبزي تسفازي مخنا هاليلويا أبو هاليلويا تمسكنك زي أبير نفسنا تعبيك كلاك جابير نفسنا تلعلك كلاك جابير هاليلويا ناي نفسنا نقبلش كحواتي تزمن عندي 5 خوينو تزمن ناتو قدايو تزمن قنك جابير علوو جابير جايبوا له زمن يلن جابير لعل الزمنيو جابير لعل خناتاتيو جابير لعل تغلو نريو نسمعو نتأمتو جابير يمسكن هاليلويا يسوس إيسوس عدل هيب كان لها عدل هيب كان لها لو مدمان خجل جلكا عدل هيب كان لها خويلكا عدل هيب كان لها نجري كشتخاخل عدل هيب كان لها ختسخن بحدش حيلي بحدش من كسخاس كجمر عدل هيب كان لها اسكن بقوله تمالي نجابر سجابرنا يو درس عقفا عيكونن نسو تمس جيبوا له لو مد ما يصبيك هالو تمالي زويا خالو ما انت دما فتن تبحال الله فتني تبحال الله تمالي استعجس كلامون كتعجس عدل توهيبك هالو يسوع امين ابو املاخ عدل املاخ عدل املاخ عدل يسوع يالكوه يادنكو بوله አይሰለቸኝም እኔማ ስምህ ፈውሶኛልና እስካሁን ጸልይና እግዚአብሔር ይባረክ ዝኾነ ይሁን ሕዋተይ ለሸገረና ነገራት ኩሉ መንፈሳዊ ድኻም ጸረ ጸሎት ጸረ ጾም ጸረ ንባብ ጸረ አገልግሎት ጸረ ንቀድሚት በኃይል ምኻድ ሕዋተይ ዝጻረነና ዘበለ ኩሉ ኣብ ዘመንና ተሽዩ ንህይወትና ኢየሱስ ያልኩህ ያደነኩ በውል አይሰለቸኝም እኔማ አታወይ ስትሆናለው ስምህ ያድነኛልና አይሰለቸኝም እኔማ ስምህ ያድነኛል ለመንፈስ እግዚአብሔር እስከ حدش ጸጋ حدش ቅባት ማሰር ተዘበለ ሁሉ ማሰር ተዘበለ ሁሉ እግዚአብሔር ይመስገን ክበታተህ ዝሓዘ ዘበለ ኣይትኺት ዝበለ ኣይትገስግስ ዝበለ ንቕድሚት ኣይትሕለፍ ዝበለ ኣይትዕየ ኣይተገልግል ኣይትጉየ ኢየሱስ ያልኩህ ያደነኩ በውል አይሰለቸኝም እኔማ ንዑ ዳርኣናዮስ ከመንፈስ ምሕዳሽ አድኖኛልና አይሰለቸኝም አይሰለቸኝም እኔማ ስምህ ያድነኛል ዘድሕን ስም ኣለዎ በኻ እግዚአብሔር ስም እግዚአብሔር ጽኑዕ ግንቤዩ ጻድቕ ድማ ናብኡ ሃዲሙ ይዕቆብ ተጻሒፉሉ ሕዋተይ ጎይታ ንጽልይ ኣለና መንፈስ እግዚአብሔር ንጽልይ ኣለና ክስበር ዘለዎ ማእሰርቲ ዘበለ ኩሉ ጋንንቲ ናይ ዲያብሎስ ማእሰርቲ ዘበለ ኩሉ ድኻም ምሕላል ተስፋ ምቑራጽ ድቃስ ምብዕዛዝ ተኸስታ ምስልቻው ዘበለ ኩሉ ናርዖት ባርነት ዘበለ ኩሉ
ትላንትም ኢየሱስ ዛሬም ኢየሱስ ነገም ኢየሱስ ንጸዋዕዮ ነገም ኢየሱስ አሜን ትላንትም ኢየሱስ ዛሬም ዓዊና እስከንጸዋዕዮ ዘሰበዘ ዓዊና ንጸዋዕዮ ነገም ኢየሱስ አሜን ትላንትም ኢየሱስ አሜን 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 ጎይታዬ ንስኻ ጎይታኻ እግዚአብሔር ነፍስና ተምልኸካላ ናኻ ንግዛ ኣለና እግዚአብሔር ባኻ ንምልካ ኢየሱስ ያልኩ ኢየሱስ ያልኩ ያደነኮ ብወለ ያደነኮ ብወለ አይሰለቸኝም አይሰለቸኝም ጸጋታት ናይ እግዚአብሔር ሎማዓንተ በብፅውዖ ዘተንሰ ናይ ትንሣኤ ሓይለ አይሰለቸኝም አይሰለቸኝም ስሜ ያድኖኛል ኢየሱሴ ኢየሱሴ ያልኩት ያደነኩ ያልዓለ እስክንዑ ንበይ ንኸሙ ትበሎ ያደነኩ አይሰለቸኝም አይሰለቸኝም ስሜ ፈውሶኛል ስሜ ፈውሶኛል አይሰለቸኝም አይሰለቸኝም ስሜ ፈውሶኛልና ክነብሎ ኢና ስሜ ፈውሶኛል ትላንት እስክንበሎ ትናንት ትላንትም ኢየሱስ ካልእ የብለይን ኣነ ንፅዋዕ እሶም ካልእ የለን ነገም ኢየሱስ ነገም ኢየሱስ ትናንትም ኢየሱስ ዛሬ ይጸዋዕ ዝኸበር ሰብ ይጸዋዕ ዝሓያል ሰብ ይጸዋዕ ዝሓያል ሰብ ይጸዋዕ ዝልዕል ሰብ ይጸዋዕ ኢየሱስ ያልኩ ኢየሱስ ያልኩ ያደነኩ ብውል እኔ ያደነኩ ብውል አይሰለቸኝም ስሜ ፈውሶኛል አይሰለቸኝም ለእግዚአብሔር መንፈስ ዘፈወስ ለእግዚአብሔር ጸጋ ለእግዚአብሔር ኃይሌ ትላንትም ኢየሱስ ዛሬ ንስምካ ጎይታ ንደልየ ለና እግዚአብሔር ንስምካ ንደልየ ለና ሕጂ ለእግዚአብሔር መንፈስ ይሕለፍ ኢልና ንጽውዕ ኣለና ክብርኻ እግዚአብሔር ጸጋኻ እግዚአብሔር መረበለ በገለበለ በገና ማድያ ትላንት ባንተ አልፌ ትላንት ባንተ አልፌ ከጨካኙ ካውሬው ተርፌ ሳልሰጋ ልኑር በፊት ሳልሰጋ ልኑር በፊት ዛሬም ትምክህቴ አንተ አሜን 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 አሜን
በፊትህ ለነገም ተስፋዬ ለነገም ትምክህቴ አንተ ሁሉ ጊዜ የማይሰለች ስምህ ሳውሳው ወዳጅ የሚለው ጌታ ሁሉ ጊዜ የማይሰለች ስምህ ሳወጣው ሳወርደው ወዳጅ የሚለው አሜን። እግዚአብሔር ይመስገን። ክንጸለየን ሓጀ እግዚአብሔር ይባርኽ። ክንጸለየን ሓጀ እግዚአብሔር ይመስገን። ክወድቕ ዘለዎ ይውድቕ ክንበሌና ክትከል ዘለዎ ኸ ይተከል ክንበሌና እግዚአብሔር ይባርኽ። ብጎይታ ብኢየሱስ ክርስቶስ ስም እጸልይ ኣለኹ። ወእግዚአብሔር ጸልይ ኣለኹ። ሕማም ዘበለ ቃንዛ ዘበለ ናይ ልቢ ስብራት ናይ ውሽጢ ስብራት ተስፋ ምቑራጽ ዘበለ ዝኣሰረ ዘበለ ኾሎ ብኢየሱስ ስም ይበተኽ። ብኢየሱስ ስም ይበተኽ። ብኢየሱስ ስም ይበተኽ እብላለኹ። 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 ገብረ ዲያብሎስ ይፍረስ። ገብረ ዲያብሎስ ይፍረስ። ገብረ ዲያብሎስ ይፍረስ። ገብረ አጋንንቲ ይፍረስ። ገብረ አጋንንቲ ይፍረስ። ገብረ አጋንንቲ ይፍረስ። ሕማም ኃይል ሕማም ይፍረስ። ሕማም ኃይል ሕማም ይፍረስ። ሕማም ኃይል ሕማም ይፍረስ። ሕማም ኃይል ሕማም ይፍረስ። ናይ ለበስ ሰብራት ቃንዛ ስቃይ ሰብ ዘይፈልጦ እግዚአብሔር ጥራይ ዝርዮ ብኢየሱስ ስም ይነቐል እብላለኹ። ብኢየሱስ ስም ይነቐል እብላለኹ። ዝዓመት እዚ ናይ ዕረፍቲ እዩ፣ ናይ ህይወት እዩ፣ ናይ ሰላም እዩ፣ ናይ ምድሓን እዩ፣ ናይ ምጽንና እዩ፣ ናይ ተስፋ እዩ፣ ናይ ቀደስና እዩ፣ ናይ ህይወት እዩ፣ ናይ ምጥሓስ እዩ፣ ናይ ምግስጋስ እዩ፣ ናይ ምውራስ እዩ፣ ናይ ተስፋ እዩ፣ ናይ ብርሃን እዩ። ብኢየሱስ ስም ንጸልይ ኣለና። እግዚአብሔር ካብ ጸጋ ናብ ጸጋ፣ ካብ ጸጋ ናብ ጸጋ፣ ካብ ጸጋ ናብ ጸጋ፣ ካብ ሓይሊ ናብ ሓይሊ፣ ካብ ከብረ ናብ ከብረ መሰዊዒ ጸሎት ይተሓደስ። መሰዊዒ ጸሎት ይተሓደስ። ብለይቲ ይተሓደስ። ብቐትሪ ይተሓደስ። ብወጋሕታ ይተሓደስ። ከውታለይቲ ይተሓደስ። ብኢየሱስ ክርስቶስ ስም ናይ ምንባብ ጊዜ ይተሓደስ። بኢየሱስ ስም ይተሓደስ። ናይ ሕብረት ጊዜ ይተሓደስ። ናይ ሕብረት ጊዜ ይተሓደስ። ናይ ሕብረት ጊዜ ይተሓደስ። ናይ ሕብረት ጊዜ ይተሓደስ። ናይ ምግልጋል ጊዜ ይተሓደስ። ናይ ምግልጋል ጊዜ ይተሓደስ። ጸዓት ይኹን፣ ጉያ ይኹን፣ መፍጣን ይኹን፣ ብሓይሊ ንቕድሚት ምግስጋስ ይኹን። ብኢየሱስ ክርስቶስ ስም ናይ ከብረ ዘመን ይኹን፣ ናይ ከብረ ዘመን ይኹን፣ ናይ ቅብኣት ዘመን ይኹን። ጸጋታት ይውፃእ፣ መመልሺ ይገለጽ፣ መመልሺ ይገለጽ። ቅብኣት ዘበለ መመልሺ ይገለጽ፣ መመልሺ ይገለጽ። ጐይታዬ እዚ ዘመን እዚ ናይ ሓይሊ እዩ። እዚ ዘመን እዚ ናይ ሓይሊ እዩ። እዚ ዘመን እዚ ናይ ሓይሊ እዩ፣ ናይ ጸጋ እዩ። ሃሌሉያ! ንብዙሓት ንኾነሉ ዘመን እዩ። መንፈስ እግዚአብሔር የማናይ ኢድና ስክነልዕል ሕጂ ኣብ ህይወተይ ኣብ ህይወተይ በልዎ ምሕዳስ ስለ ዝኾነ ምሕዳስ ስለ ዝኾነ ምሕዳስ ስለ ዝኾነ ሓንቲ ጸሓፍተይ ሕጂ ሓድሽ ፕሮጀክት ሓድሽ መደብ ሓንፅፅ ሓድሽ መደብ ሓንፀፀ ሓድሽ መደብ ሓንፀፅ ሕጂ ንቐድሚት ምግስጋስ ሕዋተይ ንቐድሚት ምኻድ እዩ። አሜን አሜን። አይሰለቸኝም እኔማ ስምህ አድኖኛልና አይሰለቸኝም እኔማ ስምህ አድኖኛልና አይሰለቸኝም እኔማ ስምህ አድኖኛልና
ዛሬም ኢየሱስ ነገም ኢየሱስ ኢየሱስ ሁልጊዜ ኢየሱስ ትናንት ኢየሱስ ዛሬም ኢየሱስ ነገም ኢየሱስ ኢየሱስ ሁልጊዜ ኢየሱስ ከንጎይታ ልልታን ጣቅዒትን ሃቦ ሃሌሉያ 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 ኢየሱስ ኦ ኢየሱስ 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 ኦ ኢየሱስ ኢየሱስ ኦ ኢየሱስ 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 ኦ ኢየሱስ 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 ጎይታይ ኢየሱስ ጎይታይ ሃሌሉያ ኢየሱስ ጎይታይ ሃሌሉያ አባና ብርቱዕ ምጽንናዕ ዘንበረ ጎይታ ሃሌሉያ ምጽንናዕ ዘንበረ ጎይታ አምላኽ መስገን ብርቱዕ ሓጎስ ዘንበረ ጎይታ ሃሌሉያ እዚ ጎይታ ዝንዘል ዓለም ኣምላኽ ናይ ኣምላኽ መስገን ዛ ኣምላኽ ዝንዘል ዓለም ኣምላኽ እዩ ዛ ኣምላኽ ዝንዘል ዓለም ኣምላኽ ሃሌሉያ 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 ኢየሱስ ጎይታ ሃሌሉያ ሃሌሉያ ክብርና ኣምላኽ ይኹን ጽሊና ኣምላኽ መስገን ሃሌሉያ ዝቃል እዚ ኣምላኽ መስገን ሃሌሉያ በብዙሕ ዘመናት ትጽቢት ዝነበረ ንዓና ግና ዓብይ ብስራት ተበሲርና ኣምላኽ መስገን ሕጂ ውልድ ኣምላኺና ኣምላኽ መስገን ሓጎስ ኣምላኽ ብመንፈስ ቅዱስ ኣባና ኣሎ ኣምላኽ መስገን ሃሌሉያ ፍጹም ክንጉሂ ኣይንኽእልኒና ኣምላኽ መስገን ብርቱዕ ሓጎስ ስለዚ ጳውሎስ ብጎይታ ተሓጎሱ ደጊሜ ተሓጎሱ እብለኩም ኣለኹ ኢሉ ኣምላኽ መስገን ብጎይታ ባህ ይበልኩም ዝበለ ክርስቶስ ሓጎስና ስለ ዝኾነ ኣምላኽ መስገን ብምድሓና ስለ ዝተሓጎስና ኢና ጎይታ ይባረኽ ሃሌሉያ ዘመን እልልታይ ኣሜን ዘመን ሓጎስ ኣምላኽ መስገን ዘመን ጣቕዒት ኣምላኽ መስገን ኣኽራን ከጣቕዑለይ ኮረቢቱን እልል ክብሉለይ ኢሉ ኣምላኽ መስገን ሃሌሉያ እልልታይ ኣምላኽ መስገን ሃሌሉያ መዝሙር ይኽብርና ኣምላኽ ይኹን ሃሌሉያ ልብና ካብ ልበይ ጽቡቕ ነገር ይግንፍል ዘብል ዘመን እዩ ሃሌሉያ እዳውና ልዕልና ንኣምላኽ ክብሪ ክንበይና ኣምላኽ ሃሌሉያ ነፍሰይ ትዝምር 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 ነፍሰይ ትዝምር ትዝምር ነፍሰይ ትቓኒ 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 ነፍሰይ ትቓኒ ትቓኒ ሃሌሉያ ነፍሰይ ትዕልል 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 ነፍሰይ ትዕልል ትዕልል ነፍሰይ ትዝምር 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 ነፍሰይ ትዝምር ትዝምር ኩነታትና ብዘየገድስ ነፍስና ትዝምር ሃሌሉያ ነፍስና ተቓኒ ሃሌሉያ ነፍስና ዕልል ትብል ሃሌሉያ ካብ ማንም ጊዜ እዚ ጊዜ እዚ ዝዝምረሉ እዋን እዩ ዝዝምረሉ እዋን እዩ ሃሌሉያ ንጎይታ ተኽብርሉ እዋን እዩ ኣሜን ንጎይታ ዕልል ትብሉሉ እዋን እዩ ኣምላኽ መስገን ብጎይታ ተሓጐሱ ሃሌሉያ ኣምላኽ ሓጐስ ሳንቢርልና ሃሌሉያ ካብ ማንም ጊዜ ኣተቓቕራ ኣብቲ ከውሒ ዘለኺ ጽብቕተይ ድምፀይ ኣስምዕኒ ድምፅኻ ኣስምዕኒ ገጽካ ኣርኢኒ ዝበለ ጎይታ ሃሌሉያ ካብ ማንም ጊዜ
إزجدتي ززمرلو وانيو ززمرلو واني قالوا مفنترا تبتك نحنا ونعملتنا هاليلويا كمان نمجزي إزجدتي زعلللو وانيو زعلللو وانيو هاليلويا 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 كمان نمجزي إزجدتي تجدرلو سجدرلو وانيو سجدرلو عاي تتحاز نفسهم عاي تتحاز نفسهم نزقوا يتاخبر هوا هاليلويا إزجدتي ززمرلو وانيو امين ززمرلو وانيو هاليلويا نفسي تزمر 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 نفسي تزمر تزمر نفسي تغاني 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 نفسي تغاني كلنا على التعلم على نفسي تألم نفسي تألم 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 نفسي تألم تألم نفسي تألم نفسي تزمر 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 نفسي تزمر تزمر ونفعت نفسي أقدس نفسي تغاني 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 نفسي تغاني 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 نفسي تألم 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 نفسي تألم نفسي تغاني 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 نفسي تغاني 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 نفسي تعلل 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 نفسي تعلل تعلل نفسي تمل هو نفسي تمل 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 نفسي تمل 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 نفسي تغاني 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 نفسي تغاني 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 نفسي تعلل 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 نفسي تعلل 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 نفسي تزمر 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 نفسي تزمر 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 كمان نبجزي ازي جزدي ززمرلو وانيو ززمرلو وانيو كمان نبجزي ازي جزدي ززمرلو وانيو ززمرلو وانيو الانتان باقي يسلو قويتا حبوب وحدرية هاليلويا كم تقال تمهرنا يا أملاخ مسكن زحات قدسات تابوتات تتصبيوا نتقال تسفى أملاخ مسكن تفتسيمو أملاخ مسكن أبانا بتصحو سلازي زماراي تايلو እግዚአብሔር ክሰምዓካስ ክንደይ ጥዕም እቲ ቃሉ ዝሃበካ የዘክረካ ብተራይ እውን ምስተበፅሐ ውህበት ጸጋ
أقلق زصنع دقي بيتن داقمتا حديثو مسوئ ممسكان مسنقو يوريد كزمر بترا زتنعق نابرا أبكعو الزمني زدرق تسفع دقنا لمليمو هاليلويا زدرق تسفعنا لمليميو زدرق تسفع لمليميو اكزابير حديش معرف كفيتيو زمن عرفتيو حريت عمتي أملاخ مسجن هاليلويا قويتانا خبرك أنا مسجنك لنا بأخباه يبلنا اكزابير بخالع عيكونن نسخاقن كلن بخلن كين كان ناخا أبانا دما بمنفس قدس حديركا إذا زي بهالحقوس ما عليها زي بلتسقا أبانا بحمر زنبركا بو نخبرك لنا زابير عباه زبل عجابت حنا نقرو مرسمتينا سمكاي بارخ نعصانا تصنع نساخا نمسكنك لنا سلا سامحاوي مسكنك سلا بيتي مسكنك تنزل حاو سلا ذهب كان تمسكن كل من ملسكا بتصقا باركو دقيت صلات يورس بيسوس كريستوس يورس من مليسوك زابير املاخ بتصقا يوصا زابير كلهم حواتي دما متاو موصم بارخ مقدم بارخ هيوتهم استبارخ يخون زابير دقت صلاتهم يورسو أبصرهم مسلات المقنعان يخنول حمام زبلي النقل كل عقفة زبلي النقل زابير برهان أما قدم يبرح استبارخ يخونو زابير بارخكم